ይካሎ፣ ይካሎ። ይካሎ ኩሉ ዝካሎ፣ ነብ ጫካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍክር ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ሳኒ፣ ሳኒ ነምበር 1። ዋው፣ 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 ዋው። ሰናይት ኣፈወርቂ ነምበር 2። ኣብ መጋቢት ሰጥራ እያ ዘላ ሎሚ። ንቁጡብ መጥቃዕቲ ንግብግብ። ኤሪትሪያን ሮቤል ነምበር 3። ይከኣሎ ከደብ ዘበዘብ። ይከኣሎ ከደብ ዘበዘብ። ሓመድ ድቤ መርሃዊ ጸጋይ ነምበር 4። ሓመድ ድቤ ናደው ንኸርክብ። ኣረይ ዘረጋብር ነምበር 5። ተስፋ ህይወት ቆራ ነምበር 6። ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺበን ጸበባ። ገነት ወልዳይ ነምበር 7። ተኾኪበን ናብ ቆባይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ። ቢደ መልኣከ ነምበር 8። ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይፍኩብ ኣሎ። ሰመረ ተስፋይ። ሃየ መንእሰይ ኣርክቦ ሚል ኦይል ነምበር 9። ባና ናጽነት በሪሁ እንሆ ሊዑ ፋና። ዓንዳት ኣስራት ነምበር 10 ተዓዋታይ ናይ ሎሚ ምሸት። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓመትና ናብ ቃሕሰም ሰዓታ፣ ኣብ ዓመትና ናብ ቃሕሰም ሰዓታ። ኣይረኸብኩን ሙሉጌታ፣ ሓባቤክ፣ ወይልስተይ። ዛንታ ይከኣሎ፣ ይከኣሎ፣ ስሒብካያ ዛንታ ይከኣሎ። ፍሮይኒ ሕደጎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ። ንሒዝካዮም ስኢኖም ሳድያ መሲዎም ዶ ሓሰን። ዓሪብዎም ፀሓይ? ሳድያ ሓሰን። መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፃሓይ ይከኣሎ። ዮስያስ ማይል። ደልዩ በፃሓይ ይከኣሎ። ወዲ ሓጎስ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ንምንታይ ሰላምታ? ይፍኩብ ኣሎ። ንምንታይ እሞ ክንብለካ ኢና? ሃየ መንእሰይ ኣርክቦ ጅግና። ኣቢ ተስፋ ማርያም። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ጽገ ገዛኢ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኸውን ዝበለቶ ኣርእስቲ ሒዛትልኩም ከተፍ ኢላ ኣላ ኣብ ሰዓታ። ናይ ሎሚ ምሸት ኣርእስትና ኸኣ ከምዚ ፖስት ገይረልኩም ዘለኹ ወይ ከኣ ክደግመልኩም፣ ምስ ጥፉኣት ዝጠፍኡ፣ እ? ምስ ጥፉኣት ዝጠፍኡ። ብሕጽር ዝበለ፣ ምስ ጥፉኣት ዝጠፍኡ ኣብ ዝብል ኣርእስቲ ኢና። ንዓሻ እንታይ ይብለኹም? ደርጓሕ ኣሎ ክንደየናይ ከይፈልጦ፣ ንለባም ኣመት ኣሎ ክንደየናይ ከይስሕቶ እዩ እሞ፣ ለባማት ደቂ ለባማት ኢኹም እሞ፣ ሻሕ ኣቢለልኩም ኣለኹ። ስለዚ ሓንቲ ሙዚቃ ከጋብዘኩም እየ። ብኣ ገይረ ኸኣ፣ ክንቅጽል ኢና ማለት እዩ። ስለዚ ሰናይ ምክትታል። ኣይበሉን ኢኹም ከምቲ ቀደሙ። ሰላም ኩልኹም እቶም ሕጂ ትኣትዉ ዘለኹም፣ ካብ ራስ ቄሳር ክሳብ ራስ ድሜራ፣ 6000 ሰላምታ ሙሉእ እየ ድህብ ኣነ፣ 6000። ዮስያሴ፣ ሽኩረን ሓቢቢ። ሰላም፣ ሰላም ኩልኹም። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕ ሓፋሽ ዘደንቆ። ኣየወ። ካብ ጎልጎል ወሲዶማ እዚ ሓሪማትና ኢደይ። ጉት ኣርባይት። እሽ ጉድ፣ እሽ ጉድ፣ እሽ ጉድ። ኣብየ ጆኒ የማነ። ዶሽካ ንገብረላ ኢና። ኣብ ዝኾነ ስፍራ፣ ናብ ዝኾነ ቦታ። ሰላም፣ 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 ሰላም ኩልኹም። ብርኽቲ፣ ብርኽቲ መሓሪ፣ ሰይቲ ደሽካ። ገነት፣ ገነት፣ 200 ብር ኣብኣ ከላ ኣብዚኣ። ተቐትልኒ ብማሳ፣ ዓጋመ ተረኸቡኒ። ዋጋ ከይሓበቶ ናይ ሬሳ ከፊልካ። ኖ፣ ኖ፣ don't worry። ስራሕ ጥራይ፣ ስራሕ፣ ስራሕ ጥራይ ንስራሕ። የለን ዝማጎታ። ሰባ ዘርኣይ፣ ሰላም ኩልኹም። ነምሓሩ ደቃቶም ንመሬት ውዒታ። ንደርግ ዘብከቶ ሓቢብ ባይታ። ታንክታት ወርያተን ታሪኻዊ ዛንታ። ካብ ጎልጎል ወሲዶም፣ እዚ ሓሪማት። ዳዊታ፣ ሰላም፣ ሰላም ኩልኹም። ተሃዳደ ሓይሊ መን ከማይ በሃሊ። እኽታት ኣኺሉ ናብ ኩሉ ዘዋሪ። ፈጺሙ ዘይሓይዋይ። ምእንታን ክንጠብቆ ክሳድ። ዳንከ፣ ዳንከ፣ ጆናስ፣ ጆናስ የማነ። ኣብራኹ ሰቢርና ሓደጋ ክንወድቆ። ብዘይ ጉድኣት ምዝላቕናስ ሓፋሽ ዘደንቆ። ዝከስከሰ ደሙ፣ ዓይና ዝፈሰሰ ደሙ። ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ድሃነ ሽኩረን። ኩሉ ሰውነቱ ክቡር ስጋ ፍልሖ ኮይኖም መነጽሱ። እምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋኖ እባ ፍቑራት። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ እምበኣር፣ ኩሉ ግዜ እዚ ናይ ሎሚ ምሸት ኣርእስትና ከምቲ ልሙድ ካባኹም ናባይ እዩ ክኸውን፣ ግን ሃይ ዝብል ብዙሕ የለን። ሓደ ሓደ ግዜ እናተሃወኩ ከም ዝኸውን እፈልጥ እየ፣ ግን ዝግበር ነገር ስለ ዘየለ። እንታይ እዮም ዝብሉ ኣቦኹም፣ እንታይ እዮም ዝብሉ ኣቦታትና መስለኩም? ሰብኣይን ጸሊእኻን ጭሕሚ ጸሊእኻን ዝበሃል ኣሎ። ስለዚ ግዜን ሓጺር ጌርካን ካብ ብዙሕ ኸዓ ብዙሕ ምጽባይን ክልተ ደይከኣል ነገር እዩ። ስለዚ ሰላም ብምሉእኹም መጀመርያ እቶም ሕጂ ትኣትዉ ዘለኹም ካብ ራስ ቄሳር ክሳብ ራስ ድሜራ ካብ ኤ ስጋዕ ዜድ ኩልኹም ብሓበራ ደቂ ሓደ ስድራ ፍቱዋት ፍቑራት ነዋሕቲ ቀያሕቲ ኩልኹም ጽኑዓት ሰብ መትከል ሰብ ርስቲ ነቕ ዘይብል ዕጥቆም ምንም ዘይፍርሖም ምንም ከኣ ወለቕ ዘለቕ ዘይብሉ ደቂ ሓደ ስድራ። ሕራይ እምበኣር ናይ ሎሚ ምሸት መደብና መቸም ትስሕትዎ ይብልን እየን። ምናልባት ሃይ ደይበልኩም እንተዘይኮንኩም ምስ ዝጠፍኡ ጥፉኣት። እዚ ክንብል ከለና ኣብዚ ኩሉ ግዜ ንሕና ኤርትራውያን ምናልባት ንሕና ኢና ንብል። ስለምንታይ ኢና ንሕና ንብል? ንሕና ዘብል መንነት ስለ ዘለና እዩ። ስለምንታይ ኢና ንሕና ንብል? ንሕና ዘብል ታሪኽ ስለ ዘለና እዩ። ሕጂ ንሕና ስለምንታይ ኢና ንብል? ንሕና ዘብል ሃገር ስለ ዘለና እዩ። እዚ ንሕና ኢልና ንምክሓሉ ግን ኣብቲ ቀደም ብጎበጥትን ብወረርትን ስምና ተደምሲሱ፣ ብስምና ካልኦት ዝጽውዑ፣ መንነትና ተደምሲሱ፣ ብመንነት ናይ ካልኦት ሰባት ንጽውዓሉ ዝነበርና ንሕና ክንብል ኣይከኣልናን። እቶም ንሕና ዝበሉ ግን ንሕና ክንከውን ንሕና ዝገበሩና እንታይ እዮም? እዞም ሕጂ ሃጠው ቀጠው ኢሎም ዝዛረቡሎም ክንዲ ሕጻብ ጫምኦም ዘይኣኽሉ ምስ ዝጠፍኡ ዝጠፍኡ ጥፉኣት ንብሎም ንሎም ምሸት ኣርእስቲ ክኾነና እዩ። ስለዚ ዝጠፍኡ ምስ መን እዮም ጠፊኦም እንድሕር ኢልና፣ ምስ ጥፉኣት ዝጠፍኡ ጥፉኣት ኣለዉና። እዚ ምስ ዝጠፍኡ ጥፉኣት ክንብል ከለና ሰብ እንታይ ይደሊ? ጽቡቕ ክነብር እዩ ዝደሊ። ጽቡቕ ክነብር ኤርትራዊ እንታይ ደልዩ? ሃገራዊ መንነት ጠፊኡ፣ ስም ኤርትራውነት ተደምሲሱ፣ ብሓፈሻ ዳርጋ ዘየለና ኣብ ዓለም ከለና። ዘየለ ኸ እንታይ እዩ? ንሕና ዝሰርሓናዮ ታሪኽ ካልኦት ዝጸውዕሉ። ምኽንያቱ የለናን፣ ጠፊእና ኢና። ነዚ ዝተረድኡ ኣቦታትና ወይ ስድራ ቤትና እንታይ እዮም ገይሮም? ዘይክፈል ዋጋ ከፊሎም። መን ኣሎ ሎሚ ብሃገራዊ መንነቱ ዘይሕበን? ብዘይካ ጥፉእ። መን ኣሎ ብታሪኹ ዘይሕበን? ብዘይካ ጥፉእ። መን ኣሎ ብናጽነቱ ዘይኣምን? ብዘይካ ጥፉእ። መን ኣሎ ብሰንደቕ ዕላምኡ ዘይሕበን? ብዘይካ ጥፉእ። ምስ ዝጠፍኡ ጥፉኣት ንብሎም ከኣ ሎም ምሸት ገለ ስለ ዘዳለኹ እየ ነዚ ርእሲ እዚ ኣቐድም ኣቢለ ንጹር ክኾነልና ዝገልጸልኩም ዘለኹ። እቶም ዝጠፍኡ መን እዮም? እዞም ዝጠፍኡ ኣብ ዓለም ታሪኽ ዘይብሎም፣ ሓይሊ ዘይብሎም፣ መንነት ዘይብሎም፣ ዝጠፍኡ ኣብ ዓለም ጎረቤትና ዝሓዝዎ ገዲፎም ዘይሓዝዎ ከማዕድዉ ጉድጓድ ንፈሓሪኣ ዝብልኹም ኣብቲ ዝፈሓርዎ ጉድጓድ ናይ ኣረመኔነት ተደርበዩ ጥፉኣት ናይ ዘመንና ታሪኽ ዘይብሎም እዞም ንሪኦም ዘለና ስርዓት ናይ ማሕበር ለማኖ ትግራይ እዩ። ስርዓት ማሕበር ለማኖ ትግራይ ዝጠፍኡ እንድሕር ኮይኖም ምስኦም ዝጠፍኡ ከለውና ዶ እዩ ትሕቶ ሕጂ? ብርግጽ እምበር ከ ኣለዉ፣ ንርኢ ኣለና እንዲና፣ ንሰምዕ ኣለና እንዲና። ሕጂ ሪሞም ክብረቶም ዝሸጡ፣ ታሪኾም ብቁሩብ ቁራቦ ዝሸጡ፣ ሕድሪ ብጾቶም ሰማእታት ብሽኮር ምልማጽ ዝሸጡ ብዙሓት ኣለና፣ ንርኢ ኣለና። ሕጂ ንመን ኢና? ምኽንያቱ ኩሉ ግዜ ካብ ጉይ መዓል ክሳድ ምሓዝ ዝበሃል ምስል ኣሎ። ኩሉ እዚ ደንበ ዕንክሊል ዝበሃል ዋላ ነቶም ትሕቲ ዕድመ ምስኦም ከይትሕውስዎ። በሉ ኢሎሞም ደኣ እምበር ዝበልዕዎ የብሎምን። ዘልመጽዎ ሽኮር እውን የብሎምን። እንትርፎ ከሲሮም፣ እንትርፎ ጸሓይ ተሃሪሞም ዝመጹ። እዞም ንሪኦም ዘለና ልዕሊ ታሪኽ ሃገር ኤርትራ ታሪኽ ክደልዩ ኣብ ዓድዋ ምእንቲ ምልማጽ ሽኮር ሪሞም ዝሸጡ፣ ክብረቶም ዝሸጡ፣ ምስ ዝጠፍኡ ኸዓ ዝጠፍኡ ማለት፣ ምስ ጥፉኣት ከዓ ዝጠፍኡ። ሰማይ ዝሃገርኩም እቲ ካብ ጸላም ናብ ብርሃን ዝምጸ መሪሕነቶም ገዲፎም፣ ብጾቶም ረሲዖም፣ ሃገር ብቁሩብ ቁራቦ፣ ብሕምባሻን ብባንን ሸይጦም፣ ብሽኮር ምልማጽ ሸይጦም፣ ካልእ ታሪኽ ከደራድዩ ናብ ዝጠፍኡ ከይዶምሲ፣ ምስ ዝጠፍኡ ጥፉኣት ከዓ ንብሎም ነዚኦም ኢና። ንኣብነት፣ እንድሕር ሪኢኹሞም ኣብዚ ማስ ሜድያ ዝዛረቡ ጀጋኑ ኣይነበሩን ማለት ኣይኮነን። ኣየበርከቱን ማለት ኣይኮነን። ከምቲ ፍላስፋ ወዲ ኤፍሬም ዝበሎ፣ ሰውራ ኤርትራ ናይ መን እዩ? ናይቶም ዝሓየሉ ኢልዎ። ደኺመ ዝበለ፣ እወ፣ ተነፍዐ ጻዕዳ ወረቐት ግደፍ ኢልዎ። ተዘይነፍዐ ኸ? ሰላሕ ኢሉ ኸይዱ፣ ካናዳ ድዩ ኣሜሪካ ኸይዱ እውን? ዓደሱ ድዩ ዋላ እንጣጢዑ ድዩ በጽቢጹ፣ ወለ ከኣ ስርናዩ ኣጥሒኑ ደቂ ይዕብ ኢሉ። ኣብኣ ኸይዱስ ሓንቲ እንታይ ይግበር? መመኽኔታ ፖለቲካ ከይጥቀም ኣለዎ። ቃል ፍላስፋ ወዲ ኤፍሬም እዩ። ሓደ ኣብነት ኣለና። ምኽንያቱ ኣቦታትና ኢሎሞ እዮም፣ ብዙሕ ምድግጋም ዘድልዮ ነገር ኣይኮነን። ኣብነት ስለ ዝነገሩና። ስለዚ ሕጂ ሰውራና እንታይ እዩ? ሰውራ ኤርትራ ናይ ዝሓየሉ እዩ። ኩሉ ሰብ ሓያል ክኸውን ማለት ግን ኣብ ዓለም ኣይተኻእለን። ጌጋ ኣብ ዓለም ዘሎ እዩ። ኩሉ ሰብ ኣይጋገን ማለት ኣይኮነን። ንኣብነት ኩላህና ኣብዚ መደብ ዘለና ኩላህና ጌጋ ኣለና። ካባይ ጀሚርኩም ኣነ ቀዳማይ መራሒ ንጌጋ። ጌጋ እንታይ እዩ? ሃገርካ ጠሊምካ ምምጻእ። ጌጋ እንታይ እዩ? ኣብ ሃገር ዘየለ ሓሲኻ ምንባር። ዘይተበደልካዮ ተበዲልካ ኢልካ ምንባር። ዘይተቐጥቀጥካዮ ተቐጥቂጠ ኢልካ ምንባር። ካብዚ ድኸፍእ ጌጋ ኣሎ? ሰብ ክጋገ ንቡር እዩ። ሓንትስ እንታይ እያ? ካብ ጌጋኻ ዘይምእራም እያ እታ ዝኸፍአት ገበን። ኩላህና ተጋጊና ኢና። ንጌጋ ዜጋታትስ ትትረፍ፣ ንጌጋ ጸላእቱ ይቕረ ዝሓትት ከኣ መንግስቲ ኣለና። ምኽንያቱ ኣይኮነን ንዓና ንዜጋታቱ፣ ስለምንታይ ንዓድና ተመሊስና? ስለምንታይ ኣብ ዘለናዮ ቆንስላት ኣምባሳደራት ተሰዲድልና? ተጋጊና እንዲና ዳ። ንዓና ንኸይንጠፍእ ጌጉ ዝተኣረመ ሰብ ናብ ቤቱ ክመልስ ግን ለባም ዝኾነ መሪሕነት ስለ ዘለና ኩሉ ሰብ እጋገ እዩ። ካብ ጌጉ ዘይእረም ግን እንታይ እዩ? እቲ ዝኸፍአ ዕብዳን፣ እቲ ዝኸፍአ ጥፉእ ሰብ እዩ። ኩላህና ተጋጊና ካብ ጌጋና ዝተኣረምና ኸዓ መርሓባ ዝብል መንግስቲ ኸዓ ኣለና። ንዓና ስትረፍ እቶም ብሰማይ ዝመፁ ናፓል ክጠብሱ ተጋጊና ዝድበሉ ማሪኽ እዩ ዝሰድድ። እዚ ሓደ ውሕሉል ዝኾነ ባህሊ ህዝባዊ ግንባር እዩ። እዚ ንሪኦ ዘለና ብሕምባሻን ብልቕመፅመፅን ብዶላርን ብቕርሽን ብሽኮርን ምልማፅ ታሪኾምን ታሪኽ ሰማእታቶምን ሃገሮምን ህዝቦምን ዝሸጡ ግን እንታይ ይብሉ? ምስ ዝጠፍኡ ጥፉኣት ንብሎም ነዚኦም ኢና። ኩሉ ግዜ እዚ ዝገብርዎ ዘለዉ እንተሪኢኹሞ ሓንሳብ ተጋግዮም እዮም። ገንዘብ ህዝቢ ሰሪቖም መፅዮም፣ ሃገር ሸይጦም መፅዮም፣ ሕድሪ ሰማእታቶም ጠሊሞም መፅዮም። ፅቡቕ፣ እንታይ ክገብሩ ነይርዎም ሕጂ? 10 ግዜ ኣብ ማስ ሚድያ ናይ ትግራይ ወፂኻ ዘሎን ዘየለን ስቕ ምዝራብ? ኖ። ምስ መን እዮም ከ ዝዛረቡ? ምስ ዝጠፍኡ ጠፍኡ ኣለዉ። ታሪኽ ዘይብሉ ዓለም ወያነ። ብግብሪ ኹን ዋላ ብፅሑፍ ብመፅሓፍ ኹን ዋላ ብሕልሚ ኹን ብጋህዲ ታሪኽ ዘይብሉ ወያነ። እዚ ኩሉ ጉድጓድ ዝፈሓርዎ፣ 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 ዝፈሓርዎ እንታይ ክገብሩ እዮም? ታሪኽ ዘይብሎም ታሪኽ ክሰርሑ፣ ብሓሶትን ብጸለመን፣ ብሓሶትን ብጸለመን፣ ብገንዘብ ውጹዕ ህዝቢ ኸኣ። እዞም ሕጂ ሒዞሞም ዝጠፍኡ ዘለዉ ኩሎም ብገንዘብ እዮም ተሸይጦም። ገንዘብ እዮም ተሸይጦም። ብገንዘብ ተሸይጦም እንታይ ገይሮም? ሪሞምን ክብረቶምን ሸይጦም። ሕድሪ ሰማእታቶም ብቁሩብ ቁራቦ ልቁምጽመጽ ጠሊሞም። እታ ዝጠፍአት ጃንዳ ማሕበር ለማኖ ትግራይ ከዓ ለኪማቶም ትኸይድ ኣላ። ተጋግዮምዎ ሓንሳእ ክጋገዩ፣ ኩላህና ተጋጊና ኢና፣ ዱዕ ኢልና ተጋጊና። ስለምንታይ ግን ኩላህና ዘይተጋገና? ኣይኮነን ሕጂ። ስለምንታይ ኢና ጌጋና ዘይንፈልጥ? እቲ ብጌግኡ ዝእረም ሰብ ለባም ሰብ እዩ። ደምፅዎ ነገር ከሎ ድዩ ሕጂ? 10 ግዜ እንድሕር ሪእኹሞ፣ ኣነ ጀነራል እየ፣ ኣነ ጀነራል ክኸውን ተሓሰብኩ እየ፣ ኣነ ዶክተር እየ፣ ኣነ ዶክተር ክኸውን ተሓሰብኩ እየ፣ ኣነ ኣምባሳደር እየ፣ ኣምባሳደር ክኸውን ተሓሰብኩ እየ፣ ኣነ ተሓፅየ ነይረ፣ ኣነ ከማን ንኽምርዖ ናይ ኣምባሳደርነት ናይ ዶክተርነት ቀሪበ ነይረ እየ እንዳበልካ ዝዝረብ ዘሎ ሕጂ እንታይ እዩ? ኦረዲ ምስ መን እዮም ከ ዝዛረቡ ዘለዉ? ምስ ዝጠፍኡ። ትግራይ ዝበሃል ኣሎ ድዩ ብዛ ዓለም? ስርዓት ትግራይ ድሕሪ ክቡር ፕረዚደንት ሃገር ኤርትራ "Game is over" ምባል ዋላ ሓንቲ ነገር የለን። ትግራይ ኣሎ ዝመስሎ ትግራዋይ ጥራይ። ምኽንያቱ ናይ ፖለቲካ ኣመር ኣይፈልጥ፣ ፍልስፍና ናይ ፖለቲካ ኣይፈልጥ፣ ኣገባብ ናይ ፍልስፍና ናይ ፖለቲካ እንታይ ምዃኑ ይፈልጥ፣ ዘረባ ፖለቲካ ዝመስሎ፣ ጸርፊ ፖለቲካ ዝመስሎ እዚ ትግራዋይ ጥራይ። ድሕሪ እዛ ዕለትን ሰዓትን እዚኣ፣ ድሕሪ ካብ ኣዲስ ኣበባ ገንዘቦም ከይኣረዩ፣ ሻንጦም ከይለዓሉ፣ ብዘይ እስካላ ሸተተት ኢሎም ኣብ ሓታ መወሸቢ ገዛ ምስ ኣተው፣ ድሕሪኡ ናይ ትግራይ ዝበሃል ስልጣን ኣብቅዑ። እዚኦም እንታይ እዮም? ጠፊኦም እዮም። ሮማይ ነይሮም፣ ወያነ ዝበሃሉ ነይሮም። ወያነ ዝበሃሉ እንታይ መስል ታሪኾም? ሓሶት፣ ስርቂ፣ ጥልመት፣ ክሕደት፣ ቅትለት፣ ዝሙት፣ ስርቂ። እዚ ጥራይ ታሪኽ ናይ ትግራይ። እዚኦም ጠፊኦም ሲ ሕጂ ከዓ ናቶም ማስ ሜድያ ምስኦም ኮይኖም ከዓ እንታይ ገብሩ? ይልፍልፉ ማለት እዩ። መሊሶም ከዓ ደየለ ኣብ ኤርትራ ዘይተገብረ ነገር ይዛረቡ። ዋላ ዝኾነ ይኹን ኣብ ኤርትራ ገበን ተገይሩ ነይሩ እንተዝኸውን፣ ከምዚ ፍላስፋ ወዲ ኤፍሬም ዝብሎ፣ ጌጋ ይኹን ቁኑዕ ሃገረ ይበል። እቲ እንኮ ምርጫኻ እዩ ክትነብር ኣብዛ ዓለም። እቲ እንኮ ክብርኻ እዩ ኣብዛ ዓለም ክትነብር ክትከብርካ እንተኾንካ። እዞም ንሪኦም ዘለና ጥፉኣት ምስ ዝጠፍኡ ዝጠፍኡ ግን ስቲል ስጋብ ሕጂ ዘይተረድኦም፣ ኣብ ርእሲ ጌጋ ጌጋ፣ ኣብ ርእሲ ጌጋ ጌጋ። ንምንታይ እዩ እዚ? ኦሮማይ ጠፊኦም እዮም። ኦሮማይ መይቶም እዮም። ንሞት ክትስእ ኢሉ ዝሓስብ እንተሎ ኣእምሮኡ ዝሸጠ፣ ኣእምሮኡ ዝመሽመሸ፣ ኣእምሮኡ ዝተባላሸወ ጥራይ። ኩሎም እዞም ሕጂ ዝዛረቡ ዘለዉ ዓበይቲ ሰብ ጸጋ እዮም። ነዚ ኩሉ ሰብ ዝገበርዎ ጌጋ ክሽፍኑ ክብሉ ነቲ ኣብቲ ሃገር ዘሎ ታሪኽካ ክድምስሱ በል ይብሉ። እቲ ቀዳማይ ጌጋ፣ እቲ ቀዳማይ ድንቁርና፣ እቲ ቀዳማይ ዕሽነት እዩ። እንታይ እዮም ዝብሉ ኣቦታትና? ደድሕሪ ኣድጊ ዝኸደሲ ጥራጥ ኣድጊ ለመደ ዝበሃል ኣሎ። ደድሕሪ ወያነ ስለ ዝኸዱስ ኩሉ እቲ ናይ ወያነ ሓሶት እንታይ ገይሮም? ኮፒ ገይሮም። ሓሶት ልመድ ይመስለኒ። እዞም ኩሎም ዝዛረብዎ ኣነ ጀነራል፣ ኣነ ገለ መበቆል ናይ ትግራይ ዘለዎም፣ ገለ ብዕሱብነት ጥራሕ ሪሞም ዝሸጡ፣ ክብረቶም ዝሸጡ፣ ሕድሪ ሰማእታቶም ዝሸጡ፣ ሃገሮም ሕሊፎም ዝሃቡ፣ ህዝቦም ሕሊፎም ዝሃቡ፣ እዚኦም እዮም እቶም ከምኡ ኢሎም ሕጂ ዝዛረቡ ዘለዉ። ነቶም ትሕቲ ዕድመ ቆልዑት ገለመለ ኣይኮናን ንዛረብ ዘለና። እቶም ካብ ወያነ ገንዘብ ዝቕበሉ፣ እቶም ወያነ ዝዓሰበቶም፣ ካብ መሰረቱ ንህዝቢ ኤርትራ ታሪኽ ከለዎ ታሪኽ ዘይብሉ ክገብሩ ዝሓሰቡ፣ መንነቱ ከለዎ መንነት መንጢሎም ናይ ኢትዮጵያ ክህቡ ዝሓሰቡ፣ ምስ ኢትዮጵያ ዋጋ ዕዳጋ ዝገብሩ ማለት ምስ ስርዓት ማሕበር ለማኖ ትግራይ። መን እዮም እዞም ሕጂ ዝዛረቡ ዘለዉ? ኩላቶም፣ ኩሎም ካብቲ ዝተሓተ ክሳብቲ ዝለዓለ ርክብ ነይርዎ። ኩሎም ከ እዚኦም እንታይ እዮም? ሪሞም፣ ክብረቶም፣ ታሪኾም፣ ሕድሪ ሰማእታቶም ጠሊሞም። እዚ ንቡር ኢልዎ ፍላስፋ ወዲ ኤፍሬም ኣብነት ይብልና። ምኽንያቱ ሰውራ ናይ ዝሓየሉ እዩ። ሰውራ ኤርትራ ናይ ዝሓየሉ እዩ። እቶም ዝሓየሉ ከዓ ነቲ ጽንኩር ኩነታት ዝሰግርዎ እዩ። ጸንኪርዎም፣ ከምዚ ከማና ኩላህና ጸንኪርና ወፂና፣ እንታይ ክንገብር ነይሩና? ከምዛ ሕጂ ንገብራ ዘለና ጌጋ ይኹን ቁኑዕ ሃገረይ ምባል፣ ጌጋ ይኹን ህዝበይ ምባል። ኤሪትራ ዘሎ ናጽነት ቅድሚ ሕጂ ኤርትራዊ ኢሉ ዝጽዋዕ ነይሩ ድዩ? ፓስፖርት እስኪ ምጻለይ ቅድሚ 93 ዝነበረ ናይ ዝኾነ ኤርትራዊ ፓስፖርት ተለኻ ስደደለይ። ካብኦም እየ ድብል ዘለኹ፣ ካብዚኦም ምስ ዝጠፍኡ ጠፊኦም ዘለዉ። ኤርትራዊ ዝብል ፓስፖርት ስደደለይ። ኤርትራዊ ዝብል ሃገራዊ መንነት ስደደለይ። ምኽንያቱ ናይ ኤርትራ ዝኾነ ይኹን ፎርም እንተለካ ስደደለይ። ጠፊኣ ዝነበረት ሃገር ዘምጽኡ፣ ሃገራዊ መንነት ዘይብሉ ሃገራዊ መንነት ዘልበሱ፣ ሰንደቕ ዕላማ ዘይነበሮ ሰንደቕ ዕላማ ዘምጽኡ፣ ሞሳን ክብርን እምበር ሕሜታን ጸርፍን ሓሶትን ኣይግብኦምን። ልዕሊ ኣብ ኤሪትራ ዘሎ ናጽነት፣ ልዕሊ ኣብ ኤሪትራ ዘሎ ሕጊ ኣብ ዓለም ምሉእ ደሊኻ ክትረክብ ትኽእል እንተኾንካ፣ ክተምጻለይ ትኽእል ኢኻ። ዝኾነ ሰብ ንትምክሕቲ ንጽልኢ ዘይኮንኩ። ዋላ እዞም ዝጠፍኡ እየ ድብል ዘለኹ። ምኽንያቱ ኣብ ትግራይ ናጽነት ኣሎ ትብል ተኾንካ፣ እንታይ ይመስል ናጽነት ትግራይ ዘይፈልጥ እንተሎ ጥራይ ርእሲ ዘይብሉ ዓጋመ እዩ። ኣብ ትግራይ እንታይ ይመስል ኣሎ ኣብቲ ውሽጢ ከሎ ኣይፈልጥን እዩ። ምኽንያቱ ዓለም ኣብ ከባቢ ሓንቲ ሃርድ ዲስክ ሰፊራ ኣላ። ኣብ ትግራይ እንታይ ይግበር ኣሎስ ምሳና ኣሎ። ትግራይ እንታይ ይፍጸም ኣሎ ምሳና ኣሎ። ናጽነት ኣሎ ድዩ የለን እንታይ ኣሎ ንኹሉ ሰብ ሎሚ ምዃንቱ ኣብ ገዛኻ ኮንካ ኢኻ ትከታተሎ። ናጽነት እንድሕር ኣብ ትግራይ ኣሎ፣ ከም ናጽነት ናይ ትግራይ ክትደሊ እንድሕር ትኸይድ ኮንካ፣ ብድሕሪት 60 ዓመት መሊስካ ናበይ ክትከይድ ኣለካ? ንደደቢት። 60 ዓመት ንደደቢት ክትከይድ ኣለካ፣ ንድሕሪት ክትምለስ ኣለካ። ኣብ ኤሪትራ እቲ ዝኸበረ ናጽነት ኣሎ። እቲ ዝበለጸ ሃገራዊ መንነት ኣሎ። እቲ ዝበለጸ ታሪኽ ኣብ ኤሪትራ ኣሎ። ዘይተበከለ ታሪኽ። እቲ ዝበለጸ ሃይማኖት ኣብኡ ኣሎ። እቲ ዝበለጸ ዜጋ ኤርትራዊ ካብኡ ኣሎ። ሃገረይ ንዝበለ ክብርን ሞሳን እምበር ብድዐ ኣይግብኦን። ምእንቲ ሃገሩ ጥሜትን ከርተትን ዝብል ዘሎ ሞሳ እምበር ብድዐን ሓሶትን ኣይግብኦን። ኩሉ ሰብ ሓላይ ክመስል፣ ኩላህና ሃዲምና ወጺና፣ ኩላህና ጌጋ ፈጺምና። ካብ ጌጋኻ ዘይምምላስ ግን እቲ ዝኸፍአ ዕሽነት ድንቁርና። 10 ግዜ ኣብዚ ማስ ሜድያ ናይ ትግራይ ቢቢሲ ዶ ቮይስ ኦፍ ኣሜሪካ፣ ኣነ ዶክተር እበሃል ዶ፣ ዶክተር ክኾን ተሓሲበ ዶ፣ ኣነ ናይ ጀነራል መዓርግ ኣለኒ ዶ፣ ኣነ ከምዚ ነይርኒ ዶ፣ ኣነ ከምዚ ናይ ጉጅለ ዶ፣ እስኺ ኣቦኺ ተኣሲሩ ኣሎ፣ እስኺ ሰብኣይኪ ተኣሲሩ ኣሎ፣ እንታይ ትገብሪ ብዛዕባ ሰብኣይኪ? ኣቦኺ ትፈልጥዮን ኢኹም፣ እንታይ ክትብልና ብዛዕባ ኣቦኺ? ዘይትፈልጦ ኣይትፈልጦን ኢኻ። እዚ እንታይ እዩ? እዚ እንታይ እዩ? እቲ ረሲእነት እዩ። እቲ ምስ ምዉታት ምማት፣ ምስ ዝሞቱ ምድቃስ፣ ምስ ዝጠፍኡ ምጥፋእ ኸኣ። እዚኦም እቶም ጥፉእነት ዝበሃሉ፣ ሕጂ ምናልባት ኣብ ወያነ ከይዶም ተማጻዲቖም፣ ማስ ሜድያ ናይ ወያነ ኮይኖም ሓስዮም፣ ኣኽፊኦም፣ ኣጸሊሞም። ሕጂ እቲ ጸገም እንታይ እዩ? ነቲ ኣብ ኤሪትራ ዘሎ ገበን ዝኣበስዎ፣ ገበን ዝፈጸምዎ፣ ዝሰረቕዎ ገንዘብ ወይ ከኣ ሃገራዊ መንነት ቅልውላው ዘለዎም እዮም እቶም ዝኸፍኡ ሕጂ መጺኦም ዘለዉ። ዝኾነ ሃገራዊ መንነት ቅልውላው ናይ ማሕበር ለማኖ ትግራይ ዘሎ ኩሉ ግዜ ሓንቲ መዓልቲ ማይ ጽሩይ ክሰቲ ኢሉ ንህዝቢ ኤርትራ ሓሲብሉ ይፈልጥን እዩ። ብዘይካ ካብ ትግራይ ዝተወለደ ይሓዝዋ እዚኣ። ካብ ሱዳን ዝተወልደ፣ ካብ የመን ዝተወልደ፣ ካብ ሶማል ዝተወልደ፣ ካብ ዋላ ጅቡቲ ዝተወልደ ንኤሪትራ ሓንቲ መዓልቲ ሕማቕ ዝበሃል ተመኒንላ ኣይፈልጥን እዩ። ብዘይካ ዘርኢ ናይ ትግራይ መበቆል ዘሎ። ስለምንታይ እዩ እንድሕር ኢልኩም፣ ኩሉ ግዜ ዘርኢ ትግራይ ዘርኢ ናይ መን ምዃኑ ስለ ትፈልጡ ማለት እዩ። እዞም ቅልውላው ናይ ትግራይ ዘለዎም እንተስ በዲኦም እንተስ በቦኦም፣ ገሊኦም ኣቦታቶም ተጋሩ እዮም። ገሊኦም ኣቦታቶም ተጋሩ ኮይኖም ኣቦሓጎታቶም ኣኮታቶም ዝቐተልዎ ኣብ ጀርዲን ቀቢሮም ብሰብኣይ ኣዲኦም ዝጽውዑ እዮም። ሕጂ ኣነ ጀነራል እየ፣ ኣነ ኮነሬል ለምዑዕ ዝብሉ ዘለዉ። ሕጂ እሱ ግን ኣይኮነን። ምስ መን ኮይኖም እዮም ዝዛረቡ? ንኤርትራ ሓልዮምላ ጽቡቕ ይኺዱ እንዶ። ባዴላን ኣፍራዛን ሓዙ። ንኤርትራ ዝሓለየ ሰብ ተሎ ይኺድ። ንኤርትራ ዋጋ ክኸፍለላ ዝደሊ ሰብ ተሎ ይኺድ። ከምዚ ዘይከሓድ ሓቂ፣ ዝኾነ ኤርትራዊ ኣብ ኤርትራ ዘሎ ልምዓት፣ ኣብ ኤርትራ ዘሎ ህንጸት፣ ኣብ ኤርትራ ዘሎ ብልጽግና፣ ዝኾነ ኤርትራዊ ነዚ ዝኽሕዶ ሓቂ የለን። ዋላ ተቃዋሚ ይኹን ዋላ ደጋፊ። ኣብ ትግራይ ዘሎ ክፍኣት፣ ኣብ ትግራይ ዘሎ ዕንወት፣ ኣብ ትግራይ ዘሎ ብልሽውና፣ ዝኾነ ትግራዋይ ደጋፊ ይኹን ተቃዋሚ ነዚ ዘይፈልጥ ትግራዋይ የለን። ይፍተዎ ይጽላእዮ። ትግራይ ናበይ ገጻ ትኸይድ ኣላ፣ ነዚ ዘይፈልጥ ትግራዋይ የለን። ንሕና ከም ደቂ ዜጋ ኸኣ ዝኾነ ይኹን ተቃዋሚ ይኹን ደጋፊ ኣብ ኤርትራ ዘሎ ዕቤትን ብልጽግናን ነዚ ኣይፈልጥን እየ ዝብል ኤርትራዊ የለን። መን ዳ እዩ እንድሕር ኢልና፣ ሓደ ናይ መንነት ቅልውላው ዘለዎ፣ ካልኣይ ከኣ ብገንዘብ ዕሱብነት ዘይተኣደነ ሚልዮናት ሰሪቖም ዝወጽኡ ክምለሱ ዘይክእሉ ኣብ ኤርትራ። እዚ ሕጂ ዝዛረብዎ ዘለዉ ብዕልግና፣ እዚ ሕጂ ዝዛረብዎ ዘለዉ ረሲእነት፣ እዚ ሕጂ ዘየለ ብሽኮርን ብመዓርን ዝሸጥዋ ነዛ ሃገር፣ ንልዕሊ እቲ መንግስቲ ዘሎ ሃገር እንታይ ገብሩ? ካልእ ሰብ ክመስሉ ደልዩ ማለት እዩ። እዚኦም እንታይ ንብሎም ንሕና? ምስ ዝጠፍኡ ወይ ምስ ጥፉኣት ዝጠፍኡ። ወያነ ሕጂ ምናልባት ዝኾነ ሰብ ወያነ ደሎ ድመስሎ ኣሎ። ሕጂ ወያነ እኮ ብባድመ እንዳተጸበና ብኣዲስ ኣበባ ኮይና ተቐልቂልና። ወያነ እኮ ብታንክ እንዳተጸበየት እኮ እያ፣ ብባንክ እኮ እያ ተሳዒራ። ሕጂ እዚ ትግራዋይ ይፈልጦ ኢልካ ኣይትፈልጥን ኢኻ። እንታይ ተማሃረ ትግራዋይ ትለዋይ? እዚ ሕጂ ዋይ ዋይ ዝበሃል ዘሎ ኣብ ትግራይ ኣምሓራ ታንኪ ሒዙ ክመጽእ እያ ትጽበ ደላ። ብባንካ ግን ተሓኒቓ። እዚ ሕጂ ትማሊ ኣብ ኣዲስ ኣበባ ክትወርድ ከላ እሳ ብታንኪ ባድመ እያ ትጽበ ደላ። ግን ብውሽጢ ውሽጢ ኸዓ ብኣዲስ ኣበባ ኣራት ኪሎ መጺዋ። ሕጂ ምናልባት እዚ ነቶም ፖለቲከኛታት ንግደፎ፣ ንትግራይ ብዛዕባ ፖለቲካ፣ ብዛዕባ ምሕደራ፣ ብዛዕባ ታሪኽ፣ ብዛዕባ ጅግንነት፣ እዚ ትግራወይቲ ኣደ ኩሉ ግዜ ከምቲ ዝብለኩም ንዓኣ ዝኸውን ወሊዳ ኣይትፈልጥን፣ ምሁር ወሊዳ ኣይትፈልጥን፣ በሊሕ ወሊዳ ኣይትፈልጥን። እንተትፈልጥ ነይራ ንዓኣ ምሓሻ። ምኽንያቱ ብደቃ ትግዛእ እንተላ ትግራወይቲ ኣደ ጥራይ። ኣብ ትግራይ ዘሎ ዝኾነ ትግራዋይ ኣይክሕዶን እዩ። ዋላ ኣብዚ ሕጂ ሕሞይኒ ዕፅው ምስ ኣበልኩሞ ሓቁ እኮ የሄነኩ ትብሉ ኢኹም። ምኽንያቱ ኣብ ትግራይ ዘሎ ሕሰም ኣብ ዘመነ ሃይለ ስላሴ ኣይተራእየን። ኣብ ትግራይ ዘሎ ክፍኣት ኣብ ዘመነ ደርጊ ኣይተራእየን። ትግራወይቲ ኣደ ብደርግን ብሃይለ ስላሴን ኣይተገዝእትን። ሕጂ ትግዝኦ ዘላ ከፍእ። ሕጂ ትግዝኦ ዘላ ከፍእ። ስለዚ ሕጂ እዚኦም ኩሉ ግዜ ደለዉ ድመስሎም ኣሎ፣ ኣለና ድብሉ ድመስሎም ኣሎ። ኩሉ ግዜ እንታይ እዮም ንሶም ደይ ንሶም ክመስሉ ደልዩ፣ ብዛዕባ ህዝቦም ደሓልዩ ገለ መለ ይመስሎም። ሓሶት። ትግራዋይ ንህዝቡ ሓልዩ ይፈልጥን እዩ። ኣብዚ ሰዓት እዚ ዓለም ብኢዳን ብእግራን ተኣሲራ ከላ፣ እተን ዝማዕበላ ሃገራት ሎክዳውን ገይረን ዓደን ህዝበን ከድሕና፣ ስርዓት ትግራይ ግን ከምኡ ኣይኮነን። ትግራዋይ እንታይ እዩ? ሃመማይ። ደሓልየሉ ንህዝቢ ትግራይ ትግራዋይ ሓላፊ የለን። ዶክተር ይኹን፣ ዓለም ይኹን፣ ጀነራል ይኹን፣ መራሒ ይኹን፣ ንትግራዋይ ደሓልፈሉ መሪሕነት ኣብዚ ደለናዮ 21 ክፍለ ዘመን የለን። ትግራዋይ ቀዳማይ ጸላኢኡ እቲ ናቱ ውላድ እዩ። ኣብዚ ሕጂ ንብዛዕባ መረጻ፣ ብዛዕባ ሳዕስዒት፣ ብዛዕባ ኩዳ፣ ብዛዕባ ወያነ ህዝቡ ደሓሉ ከምኡ ይገብርኒ። ዋላ ዶክተር እንተሪኦሞ፣ እቲ ዶክተር ድብልዎ ሳቶም ናይ ሓሶት ቆቢዕ ማለት እዩ። እንድሕር ሰሚዕኩሞም ክዛረቡ ከለዉ የለን። ንምንታይ ሰብ እከብ ኣይግድሾም። በቲ ከዓ ከይዱ ኢሎም ንዖም ደይርብሖም እንተኮይኑ ንምንታይ ስዋ ትሰቲ ኢሎም መንእሰይ ይቀትሉ። ሕጂ እዚ ትግራይ ናፅነት ዘሎ ሰብ ዝመስሎ ኣሎ። ኣብ ትግራይ መንግስቲ ዘሎ ዝመስሎ ኣሎ። መንግስቲ ኣይኮነን ኣብ ትግራይ ዘሎ። ጃንዳ ሽፍታ ናይ ዓድዋ እዩ። ነዚ ትፈልጦ ትግራወይቲ ኣደ ብዘይካ ጓል ዓድዋ ካልእ ኣይትፈልጦን እያ። እንታይ እያ ትብል እታ ጓል ዓድዋ ከ? ጌጋ ይኹን ቅኑዕ ምስ ደብረፅዮን እያ። ዋላ ሽፍትነት ምስኡ ይሕሸኒ፣ ዋላ ሞት ምስኡ ይሕሸኒ። ንመን እያ ትውፅዕ ዘላ? ነተን ካልእ ዘለዋ ኣዴታት ማለት እዩ። ሕጂ እዚኦም እንታይ እዮም? እዞም ጃንዳ ናይ ማሕበር ለማኖ ትግራይ ኩሉ ግዜ እንታይ እዮም ዝብለኩም? ጃህራ ደበስ ናይ ስዑራት፣ ደበስ ናይ ፍሹላት። ክጀሃሩ ጥራይ ገዳይ ይብሉ ኣብቲ ውሽጢ ኮይኖም፣ ዘራፍ ይብሉ ኣብቲ ውሽጢ ኮይኖም። መን ኣለ ትግራዋይ ፈትሊ ድምንጥስ እየ ዶ ገለ መለ? ፈትሊ ኣይትምንጥስ፣ ኣብ ጁባኻ ዘሎ ገንዘብ ኣይትውንን፣ ኣብ ድሕሪ ገዛኻ ደላ ኣድጊ ትውንን። ከም ትግራዋይ ታሪኽ ዘይብሉን ከም ትግራዋይ ዝደለዮ ክገብር ስትረፍ ዝሓሰቦ ከማን ክዛረብ ዘይክእል ፍጥረት ኣብዛ ዓለም የለን። ስለምንታይ እንድሕር ኢልኩም፣ እዞም ሕጂ ዝዛረቡ ዘለዉ ኣብ ማስ ሜድያ ዋላ ሓንቲ ይፈልጥዋን እዮም ትግራይ። ትግራይ እንታይ ኣሎ ገለ መለ ኣይፈልጡን እዮም። ሓደ ክልተ ካብዚኣ እንቶም ገለ እንቶም ገለ ብስም ኤርትራውያን መፂኦም ኣዮኻናይና ኣዮኻናይና፣ ኣነ ኣክቲቪስት እየ፣ ኣክቲቪስት እየ። ኣክቲቪስት እንታይ ምዃኑ ይፈልጡን እዮም። ኣክቲቪስት ሓላይ ህዝቡ እንድሕር ኮይኑ ቅድም ዘሎ ጉድለት፣ ቅድም ዘሎ ሽግር፣ ቅድም ዘሎ ኩሉ ክፈልጥ ኣለዎ። ኣይዕድልካ ስእልካ ሰለፍካ ቀሊዕኻ ምፅራፍ፣ ጨጉርኻ ማቲታ ጌርካ 30 ኪሎ 40 ኪሎ ቀመም ጌርካ መፂኻ ኣብዚ ምልፍላፍ ሕጂ እቲ ናይ ትግራይ ኣክቲቪስት እንተሪኦሞ ብላሽ እዩ። ሕጂ እዞም ምስ ዝጠፍኡ ዝጠፍኡ ግን ኣየኖት እዮም እንድሕር ኢልና፣ ሪም እንታይ ማለት እዩ? ክብረቶም እንታይ ማለት እዩ? እዚኦም ክብረቶምን ሪሞምን ዝሸጡ ኩሎም እዞም ንሪኦም ዘለና ኣብ ማስ ሜድያ ናይ ማሕበር ለማኖ ትግራይ ዝዛረቡ ዘለዉ እዩ። ብርግፅ ፍርቆም ናይ መበቆል ቅልውላው መንነት ዘለዎም፣ ናይ መበቆል ቅልውላው መንነት ዘለዎም ኩሉ ግዜ እንታይ እዮም ዝገብሩ? በቃ ብዛዕባ ኤርትራ ክፉእ ጥራይ ክዛረቡ ድልዩ። ዘይ ኤርትራውያን ኤርትራውያን ክመስሉ ብሓይሊ ይደልዩ። ተጋዲለ ዋላ 40 ዓመት ተጋደለ። ወዲ ኣፍጋኒስታን ናብ ኣሜሪካ ጋደል ተጋደል። ብዛዕባ ሃገርን ሃገራውነትን ሃገራዊ መንነትን ግን ንስኻ ምስቲ ኣፍጋኒስታን ኣሜሪካን ሓደ ነገር ኣይብፅሓካን። ወረቐት ይደለካ። ገበን ትፍፅም ዓድኻ ትኸይድ። በሊዕኻ ሰቲኻ መስጊንካ ትኸይድ። ኣይኮነን ከዓ ሰላሕ ኢልካ ትወፅእ ኣፍካ ሒዝካ። እዚ ሕጂ ድግብርዎ ዘለዉ ማለት እዩ። ኣነ ተጋዲለ፣ ጠሚኻ ተጋዲልካ ዋላ ትኸውን። ብርግፅ እየ ድብለኩም ዘለኹ። ትግራዋይ ንኤርትራዊ ብፖለቲካ ተረዲእዎ ንኤርትራ ከድሕን ኢሉ ይከይድ። ብመንፅር እዚ ሓሳብ ዝበሃል ነገር የለን ኣብዚ። እቶም ገሊኦም ከ ንኤርትራ ዘይተኣደነ ገንዘብ ሚልዮናት ዶላራት ሸይጦም። እዞም ሕጂ ዝዛረቡ ዘሎ 10 ግዜ ዝረኣኹሞም ህዝቢ ኤርትራ ይሓቶም እምበር ንህዝቢ ኤርትራ ይሓቶም። እቲ ጸገም እንታይ እዩ? ናብቲ ዓዶም ክምለሱ እንድሕር ኮይኖም ጌጋ ክብሉ እኮ ነይሮም። ተጋጊና እኮ ኢልዎም። ወላ ፍላስፋ ወዲ ኤፍሬም ኢልዎ እኮ ተጋግየ ኣይከኣልኩም፣ ዓቕመያ እዚኣ ገዲፈያ ኣለኹ። ስለዚ ምንታይ እዩ ሰውራ ኤርትራ ናይቶም ዝሓየሉ ሰባት ጥራይ፣ ናይቶም ካብ መሰረት ዕላማ ስጋብታ ናይ መወዳእታ ዕላማ ዓወት ይኹን ሞት ጌጋ ይኹን ቁኑዕ ሃገረይ ዝብሉ እዮም። እዚኣ እታ ናይ ሰውራ ኤርትራ። ሕጂ ዝኾነ ኤርትራዊ ኣብ ሰውራ ኤርትራ ምናልባት ኣብ መሪሕነት ህዝባዊ ግንባር ዝኾነ ኤርትራዊ ዘይተፈለጦ ብዙሕ ነገር ኣሎ። እዚ ዘሎ መንግስቲ ኤርትራ ሰብ እዩ ዝቕየር እምበር ሕጊ ህዝባዊ ግንባር ክቕየር ኢሉ ሰብ ከይሓልም ዓሻ ተኾይኑ ጥራይ። ሕጊ ህዝባዊ ግንባር ካብ ውሉድ ንወለዶ ኣይቅየርን። ሰብ ክንቅይር ንኽእል ኢና። ድሕሪ እስያስ ካልእ ክንቅይር ኢና። ድሕሪ እቲ ካልእ ካልእ ክንቅይር ኢና። ድሕሪ እቲ ጀነራል ካልእ ጀነራል ክንቅይር ኢና። ድሕሪ እቲ መርሓ መስርዕ ካልእ መርሓ መስርዕ ክንቅይር ኢና። ሕጊ ህዝባዊ ግንባር ንውሉድ ወለዶ ኣይቅየርን እዩ። ካብኡ ዝበልጽን ዝምቅርን ካብኡ ዝሕይልን ንህዝቢ ኤርትራን ንሃገር ኤርትራን ዝጠቅም የለን። ስለ ዝኾነ ካብኡ ንላዕሊ የለን። ከም ሰውራ ኤርትራ ንሃገሩ ዝሓሊ፣ ከም ሰውራ ኤርትራ ንሃገሩ ዘፍቅር፣ ከም ሕጊ ህዝባዊ ግንባር ንህዝቢ ኤርትራ ብሓድነት ዘኽብር ኣብ ዓለም ሕጂ ሕጊ ኣይጸድቕን። ዝኾነ ሰብ ሕጂ ኣብኡ ዘሎ መንግስቲ ዓላሊና ገለመለ ገለ ከምኡ ዝበሃል የለን። ዝኾነ ኤርትራ ዋላ እቲ ደጋፊ ክትፈልጦ ዘለካ ሰብ ኢና ንቕይር እምበር ሕግና ኣይንቕይርን ኢና። ሕግና ኣብ ዓለም ምሉእ መወዳድርቲ ዘይብሉ እዩ። ቅዋምና ቅዋም ህዝቢ ኤርትራ እምበር ቅዋም ኣሜሪካ ኣይንእቱን ኢና ኣብ ዓድና። ቅዋም ኣፍጋኒስታን ኣይንእቱን ኢና ኣብ ዓድና። ቅዋም ናይ ጎረቤትና ናይ ሱዳን ናይ ኢትዮጵያ ኣይንእቱን ኢና ኣብ ዓድና። ናይ ገዛ ርእስና ቅዋም ኣለና። ናይ ገዛ ርእስና ባህሊ ኣለና። ናይ ገዛ ርእስና ሕጊ ኣለና። ናይ ገዛ ርእስና ኣመራርሓ ሃገር ኣለና። ናይ ገዛ ርእስና ምሕደራ ኣለና። ስለዚ ንሕና ሰብ ንቕይር እምበር ሕጊ ኣይንቕይርና። ዝኾነ ሰብ ፈትዩ ጸሊኡ ክኣምነሉ ዘለዎ። ከምዚ ንኣብነት ተመስገን ዝዛረቦ ዝነበረ ዲኹም? ኩሉ እቲ መንግስቲ መሓውሩ ብንኣሽቱ ተቐይሩ። ሰዋት ንትግራዋይ እንታይ ንቕይርዎ? እንታይ ደኣ ኣብ ዓለም ምርጫ ክንገብር ከም ናይ ወያነ ደልዩ ምርጫ ንገብር ኣለና። ኣነ ክምረጽ እየ 28 ዓመት ንሕስኻ ገለ መታደ ከምኡ ይመስሎ ይኮን። ከምኡ ይኮነን ሰውራ ኤርትራ። ከምኡ ይኮነን መሪሕነት ህዝባዊ ግንባር። ካብ መጀመርያ ኤ ኢሉ ክጅምር ከሎ ናቱ ኣካይዳ ኣሎ። ቅዱ ናቱ ኸዓ ረኣዩኒ ስምዑና ኣይብልን። ብመልሓሱ ኣይኮነን ከዓ ንሃገር ዘፍቅራ ብተግባር እዩ። ብመልሓሱ ኣይኮነን ንሃገር ዝዓየላ ወይ ዝከላኸለላ ብተግባር እዩ። ስለዚ እዚ ኣብ ኤርትራ ዘሎ ህንጸት ዝኾነ ኤርትራዊ ተቃዋሚ ይኹን ደጋፊ ነዚ ዋላ ክኽሕድ እንተበለ ዘይከውን እዩ። ዋላ ንዓይ እንተኣበየኒ ብድሕረይ ግን ኣምነሉ እዩ። ከምቲ ኣብ ትግራይ ዘሎ ክፉእ ዝኾነ ትግራዋይ ደጋፊ ይኹን ተቃዋሚ ይኣምነሉ እዩ። ኣብ ትግራይ ዘሎ ብልሽውና፣ ኣብ ትግራይ ዘሎ ግዕዝይነት፣ ኣብ ትግራይ ዘሎ ሕማም፣ ኣብ ትግራይ ዘሎ ዕንወት ነፍሲ ወከፍ እዚ ትግራዋይ ይፈልጦ እዩ። ዋላ ተቃዋሚ ይኹን ዋላ ደጋፊ። ነዚ ዘይፈልጥ ትግራዋይ ተሎ ብህይወቱ ድሞተ ረሲ ድሮ ተረዲእዎምሲ ከማን ይዛረቡ ኣለዉ እንታይ ሽግር ከም ዘለዎም ኣብ ዓዶም። ዋላ እቶም ደገፍቲ ናይቲ ዝበሃል። ምኽንያቱ ደጋፊ ክትንድሕር ኮንካ እኮ ብህዝብኻ ቁማር እኮ ትግራዋይ እኮ ብህዝቢ ይጣላዕ ኩሉ ግዜ። እሱ እኮ ሕጂ ታንኪ ናይ ኣምሓራ መጸኩም፣ ታንኪ ናይ ሻዕብያ መጸኩም። ቁልቁል ኣፉ ከመይ ገይሩ ካብ ኣዲስ ኣበባ ከም ዝወረደ ስለ ዘይፈለጠ እዩ። ምኽንያቱ ብባድመ እንዳተጸበየስ ብኣራት ኪሎ ከም ዝመጽዎ እዚ እውን ኣይዘከሮን። ሕጂ ከዓ ብታንኪ እንዳተጸበየስ ብባንኪ ቁልቁል ኣፉ ድፍእ ኣቢሎሞ። ገና ሕጂ እውን ኣይርድኦን እዩ። ምኽንያቱ ንትግራዋይ ዝተዓደለ ሓንጎል ኩሉ ግዜ ከም ግብሪ እዩ ዝወሃብ። ጉድጓድ ንፈሓርያ እዩ። ዝዘርኣኻዮ ኢኻ ትዓጽድ። ማሕበር ኣረመንነት እንታይ ይዘርኡ ነይሮም ኣብ ህይወቶም ኣብዚ 28 ዓመት? ክፍኣት፣ ተንኮል፣ ሽርሒ፣ ጉርሒ፣ ጥልመት፣ ክሕደት፣ ሓሶት፣ ስርቂ፣ ብልሽውና፣ እዚ ኩሉ እዚ፣ እሱ ከዓ ናብኦም ሕጂ ናብ መን ደኣ እሞ ክኸይድ? ንዕኦም ዘሪኦም እያ፣ ካልእ ክዓጽድ እዩ። ዳጉሻ ዝዘርእ ዳጉሻ እዩ ዝዓጽድ። ስምስም ክዘርእ ኢሉ ደንባሃቕ ተኾይኑ ዓሻ እዩ። ስለዚ እዚ ወዲ ከምዚታት ከዓ እዚ ንሪኦ ዘለና ማለት እዩ። ስለዚ ሕድሪ ብጾቶም ብልምቕሞጽመጽ ዘይረብሕ ሽኮር ዝሸጡ እዞም ሕጂ ንሪኦም ዘለና ሰማእታት ኤርትራ እንታይ እዮም ዝደልዩ? ሰማእታት ኤርትራ ቅድሚ ምስውኦም ደሞዝ ነይርዎም ኣብ ጅቦኦም ኣነ ገንዘብ ሪኤሎም ዝብል ሰብ ኣይኮነን። ስትረፍ ነታ ዝዕንገሉላ ከብዶም ከማንሲ ሓንቲ መዓልቲ ጸጊቦም ርእዮም ዝብል የለን። ሰማእታትና ግን እንታይ እዩ ነይሩ ቃሎም? ዓወት ንሓፋሽ። ኣነ ሓልፍ ኣለኹ፣ ብድሕረይ ዘሎ ሓፋሽ ከኣ ይተዓወት። ብድሕረይ ዘሎ ሓፋሽ ይርሃዎ፣ ብድሕረይ ዘሎ ሓፋሽ ከህም ሓዝዎ ነዛ ሃገር እዚኣ፣ ኣጽንዕዋ ነዛ ሃገር እዚኣ። ንስኹም ከኣ ደድሕረይ ኣኽብርዋ ነዛ ሃገር እዚኣ። እዚ ንወሉድ ወለዶ ቃል ናይ ሰማእታትና እዩ። ነዚ ጠሊሞም ኣብ ኣስመራ ከለዉ ኣብ ኣስመራ ከለዉ ሰማእታት ከይተነግሩ ከም በዓል ድሩዕ ናቶም ሬስቶራንት ከፊቶም፣ ናቶም እንዳ ነዳዲ ከፊቶም፣ ናቶም እንዳ ባር ከፊቶም፣ ናቶም ሆቴላት ከፊቶም፣ ናቶም ብሰማንያታት ሰብዓታት ቢልዮናት ዶላራት ከኣ ነዛ ሃገር እዚኣ ሸይጦም። ሕጂ እዚኦም ሓለይቲ ሃገር ዝበሃሉ ህዝቢ ከኣ ኣባሳቢሶም። ህዝቢ ኣባሳቢሶም። ብዘይ ቀልዓለም ደሰክፈኩም ነገር የለን። ህዝቢ እንታይ ኣባሳቢሱ? እዚ ኣውራጃነት ኣተኣታትዎ ዝኸደ መን ድዩ? ድሩዕ እንድዩ ኣተኣታትዎ ኸይዱ። ድሩዕ እኮ እዩ ዝሰብከሉ ነይሩ። ካብቲ ሓዉ እንድሕር ትመሃር ኮንኩም። ኣዲኡ ከይተረፈ ተቃዋሚት እያ ኢሉ። ኣብ ኤርትራ ከምኡ ትፈልጡ? ናይ ምንታይ ተቃዋሚ? ኣዲኡስ ተቃዋሚት እያ ነይራ ኢሉ። እዚ ሕጂ ሓደ ካብቲ ዘበላሸወ ሕብረተሰብ ከም ዝኾነ ፍሉጥ ነገር እዩ። ዝተበላሸወ ሕብረተሰብ ነይሩ። ምኽንያቱ ብዓድን ብእንዳን እዮም ነዚ ሰብ ክመቃቕልዎ ደልዮም። ብዩኒቨርሲቲን ብተምሃሮን ብሰራሕተኛን ብወተሃደራትን ብተራ ሰብን። እዚ እንታይ እዩ? እዚኦም ኣይኮኑን፣ እቲ ሕድሪ ሰማእታት እዮም ጠሊሞም። ብምንታይ? ብሎቕመጽመጽ ናይ ሽኮር ናይ ዶላር ማለት እዩ። በዓል ዓንደ ብርሃን ናይ ኮሚሽን ዶ፣ ሕጂ ብዛዕባ ኮሚሽን ተሓላቂ ኮይኑ ዝዛረብ ዘሎ ጠልጠል ኢሉ ከሎ ሚልዮናት ዶላራት ኣንጠልጢሉ ዝሃደመ ንኢትዮጵያ እዩ። ሓላይ ናይ ህዝቢ ዝመስል ሰብ ሕጂ ይዛረቡ። ልዕሊ 700 ሚልዮን ዶላር እባ፣ ዶላር ወሓቂ ልዕሊ 80 90 ሽሕ ቢልዮን ዶላር ሒዙ ዝሃደመ ካብ ኤርትራ ምስ ዓቃቢ ሰላም ብሕጋዊ ብነፋሪት ዝወፀ እዩ። ስለምንታይ እዩ ወፂኡ እዚ ሕጂ? ክወፅእ ከሎ ነቲ ሃገር ሸይጡ ብራኬ ሂቡ ደድልዮ ገንዘብ ወሲዱ ይኸይዱ። ስለዚ ሕጂ ሓላይ ሃገር ዲኻ ክትብሎ? መስፍን ሓጎስ ልክዕ ኾነ። ብቁሩብ ቁራቦ ንሱ እቲ ዝነበሮ ካርታ ብምሉእ ንኢትዮጵያ ረኪቡ። በዝለኩም ወታደራት፣ በዝለኩም እስያስ፣ በዝለኩም ስብሓት፣ በዝለኩም ሕማቕ ቦታ፣ እዚ ኸ ሓደ ካብኦም እዩ። ስቲል ስጋዕ ሕጂ ዝረኣኹሞ ኣምባሲታት ክንዕኒ ኢና፣ ኣምባሳደራት ከምዚ ክንገብር ኢና፣ ኣምባሳደራት ክነባሳብስ ኢና። እዚ ሕጂ እንታይ እዩ? እቲ ሕድሪ ሰማእታት ኣበይ ኣሎ? ኣምባሳደር እንታይ ድዩ? እንታይ ምስኪናይ እንታይ ኣለዎ ኣምባሳደር? ጓሳ ህዝቡ እንታይ ኣለዎ እዩ? ንጓሳ ህዝቡ ጓሳ እንዲ እንታይ ኢኻ ትገብሮ ንጓሳ? እንታይ ጌርካ? ጥሪቱ ሕልሎ። ጥሪቱ ከይጠፍኡ ሕልሎ። ኣምባሳደር ኤርትራ እዩ፣ ዋላ ሓንቲ ካልእ ስራሕ የብሉን። ካልእ ዝውንኖ የብሉን። እታ ዝውንና ጥሪት ምሕላው እዩ። ዝጠፍአ ሕብረተሰቡ ክእክብ ድመፀ ጓሳስ እንታይ ግበር ትብሎ? ክንዕንዎ ኣለና። ኣብኡ ኣሎ ስእሊ ናይ ኢሳያስ ክንቀዶ ኣለና። ኢሳያስ ግን ብህይወቱ ትጥንቅፎ የለን። ስእሊ ናቱ ክሰብሩ ትኽእሉ ኢኹም። ሕጂ እዚኦም እዮም እቶም ብሎቕመፅመፅ ሕድሪ ሰማእታት ሸይጦማ ዝኸዱ ነዛ ሃገር እዚኣ። ኣብ ኤርትራ ዘሎ መንግስቲ እንታይ ዓይነት መንግስቲ እዩ? ነብሲ ወከፍ ኤርትራዊ ነዚ ዘይፈልጦ ሰብ የለን። ክሕሱ እንተዘይደልዩ ከምዚ ናይ ወያነ ሎቕመፅመፅ ኢሉ ናብታ ሃገር ክምለስ ዘይደሊ እንተኾይኑ፣ ከምዚ ዝረኣኹሞ በዓል ጀነራል ተኸስተ ሃይለ ዶ ገለ መለ። ተኸስተ ሃይለ እንታይ ክገብር ይመፅእ ናብዚ ዓዲ? ክሕከም መፂኡ፣ ተሓኪምካ ተመለስ ተባሂሉ፣ ኣይምለስን እየ ተባሂሉ፣ ወያነ ረኺቦሞ፣ ሓፍ ኣቢሎም ኣዲስ ኣበባ ወሲዶሞ፣ ሓፃቢት እግሩ ገይሮምሉ፣ ወልዋሊት ክስትሞ ገይሮምሉ፣ ደድሊ ምስ ወፃኻ ያላ ሻሕ በል ኢሎም። እዚ እቲ ናቶም ታሪኽ እዩ፣ ናይ በዓል እዚኦም። ሕጂ ሃገር ሸይጦም ዘሎን ዘየለን ምስጢር ሂቦም። እሶም ዝፈልጥዎ ምስጢር ኣብ ህዝባዊ ግንባር የለን። እቲ ፅቡቕ ነገር፣ እቲ ዕድል ነገር ናትና ዝኾነ ይኹን ፓስወርድ ናትና ናይ መንግስትና ዝፈልጥ ሓይሊ የለን ኣብዚ ዓለም። እምበር እዚኦም ዘይሓሰብዎ የለን። እዚኦም ዘይለይኸይዎ ጸሊም የለን። እዚኦም ዘይገበርዎ ነገር የለን። እዚ ኩሉ እዚ ኸዓ ካብ ጌግኦም ዘይምእራም እምበር ኩላህና ተጋጊና ኢና። ኣነ ተጋግየ፣ ንስኹም ተጋጊኹም፣ ኩላህና ተጋጊና። ግን ከምቲ ፍላስፋ ወዲ ኤፍሬም ዝበሎ ግን ክገብሩ ነይርዎም። ሰውራና ናይ ጽንኩራት ሰባት፣ ሰውራና ጽንኩር ኢልዎ፣ ሓያል ኢልዎ። ሰውራ ኤርትራ ኸዓ ናቶም ዝሓየሉ ጥራይ እዮም ዝዕወቱ። ገሊጽልና እዩ ቅድሚ ሕጂ፣ ኣብነት ይብልና እዩ። ጥራይ ካናዳ፣ ኣሜሪካ ከይድኩም ወደ እኽሊ ጥሒንኩም ደቅኹም ዕብዩ። መማኽነታ ፖለቲካ ከይትጥቀምሉ። ተጋግዮም ትም እንተዝብሉ እኮ ምኸበሩ። ሕጂ እኮ ዋላ ሞይቶም ኣብ ሬሳ እኳ እዩ ድበኸየሎም ሰብ ድየለ። መን እሞ ክበኸየሎም ነዞም ንሪኦም ዘለና? ድበኸየሎም ሰብ ኣሎ? ኣዲኦም ኣይትበኸየሎምን። ነዲኦም ጡብ ኣዲኦም ዝነኸሱ ሰባት እንዲዮም። ምስ ዝጠፍኡ ዝጠፍኡስ ኣበይ ከም ዘለዉ ይትፈልጦም እያ። ሞይቶም ድዮም ኣድልዮም ከማን ደልዕሎም የለን። ብሓዊ ድዮም ክቃጸሉ፣ ሓመድ ድዮም ክበልዖም፣ እንታይ ክገብሮም የለን። ምኽንያቱ ምስዞም ዝጠፍኡ ጠፊኦም እዮም። ጃንዳ ወያነ እንተሪኢኹሞ ጃንዳ ወያነ እንታይ ገይሩ? ጃንዳ ወያነ ንርእሱ ይኮነን። ጃንዳ ወያነ ኸ ቅድም ነቶም ኣብኡ ዘለዉ ኤርትራውያን ዘጥፍእ። እዚ ኣሊኹም ረኣዩ፣ ስቕ ኢለ ንጽልኢ ኢለ ኣይኮንኩን ትዛረቡ። ቅድም ቶም ምስ ትግራይ ኮንኩም ሓቢርኩም ትሰርሑ ኣብ ትግራይ ዘለኹም ንህይወትኩም ንስክላ ክተድሕንዋ ኣለኩም። ሕጂ ካብ ትርጉም መራፍእ እንተዘይረኺብኩም ውፁ። እንተዘይኮነ ቅድም ብኣኹም እዩ ብኮሚደረ ፃወተልኩም። ንዓኹም ኣጥፊኡ ከይጠፍእ። ተን ዘለዎ መዓልታት ዴን ኣዋርሕ ቅድም ንዓኹም ግን ከም ስጋ ጉዚ ቀታቲሉ ክኸይድ። ምኽንያቱ እቶም ዝጠፍኡ ንስኹም ከዓ ምስኦም ስለ ዝጠፋእኹም። ሃገሩን ህዝቡን ዝኸሓደ ሰብ ካብ ካልእ ረብሓ፣ ካብ ካልእ፣ ገንዘብ ሽኮር ክረክብ ይኽእል እዩ፣ ክብሪ ግን ኣይረክብን። ክብሪ ክረክብ ኢሉ ዝጽበ እንተሎ፣ ካብ ብዕራይ ጸባ ምጽባይ ይቐልል። ነፍሲ ወከፍ እዚ ኤርትራዊ ክፈልጦ ደሎ። ካብ ወያነ ዘይኮነስ ካብ ዝኾነ፣ ወላ እንድሕር ሪኢኹሞም እዞም ምልሻ ስርናይ ዝነበሩ፣ እዞም ወልደገባ ዝነበሩ፣ ቅድም ቀዳድም ንዖም እዩ ዝቐትሎም ነይሩ። ስለምንታይ? ምኽንያቱ ንሃገሩ እኳ ዝኸሓደ፣ ንህዝቡ እኳ ዝኸሓደስ እንታይ ክገብር እሞ ንጓና? ክምንጠል ኣለዎ። ንስኻ ሓቀኛ ታሪኽ እዩ። ኣነ ንዓይ ዝጠለመኒሲ እንታይ ካሞ ክትገብሮ ሕጂ? ጠሊምኒ ብጸይቲ መብራት ትኹን ወይ ብጸይቲ ሚሉ ዝላ ንዓ ጠሊሙ ድመጸስ ንዓይ ከ እንታይ ኢለ? እንታይ እሞ ጽባሕ ንግሆ ከዓ ካብኡ ዝበዝሕ ገንዘብ ምስ ረኸበ ክሸጠኒ። ስለዚ ሕጂ እቶም ተጋሩ ዝዛረቡ ዘለዉ ሪኢኹሞም ዶ? ዝኾነ ትግራዊ ኤርትራዊ ኣብ ዓድና ከይኣቱ። ምኽንያቱ እዚኦም ስለያ ናይ ሻዕብያ። እዚ ሕጂ መመኽንያታ ክቐትልዎም እንተደልዮም እዮም ከም ዝገብሩ። ስለዚ እቶም ኣብ ከምኡ ሎቕመጽመጽ ኢልኩም ዘለኹም ዜጋታትና ስለ ዝኾንኩም ሸረር ኢልኩም ውጹ። እንተ ብጠሪጋ፣ እንተ ብእግሪ፣ እንተ ብለይቲ። እታ ገመድ ትሽንቆቕ ስለ ዘላ ቅድም ንዓኹም ኣንጥራ ኣንጥራ ኣቢሎምኹም እዮም ጠፍኡ። ንዓኹም ገዲፎም ይኸዱ ኢልኩም ትሓስቡ ተኾንኩም ዓሸሽ እዮም። መመውፂኹም ክተናድዩ ኣለኩም ማለት እዩ። ስለዚ ሕጂ እዞም ዝጠፍኡ ኩሉ ግዜ ምስ መን እዮም? ምስቶም ዝጠፍኡ ጠፍኡ ኣለዉ። ወያነ ድሕሪ game is over ጠፊኣ ደላ ከይመስሎ። ቀደም ምናልባት ሕጂ ንስኹም ብዛዕባ ባድመ፣ ባድመ ደይወፃና ዶ ገለ መለ ፍላስፋ ወዲ ኤፍሬም ወዲ ወይ ኣርባዕተ ነጥቢ ሂብሉ እዩ። ኣርባዕተ ነጥቢ ወያነ ኢሉ እዩ። ካብ ባድመ እንተወፀት ንዓ ይሕሻ፣ እንተዘይወፀት ንዓ ኣገዳ ኢሉ። ባድመ ተሰኪማ ትኸይድ ትግራወይቲ የላን ኢሉ። ኣብ ካልእ ስራሕና ስለ ዘለና ስራሕና ይዓብየና ኢሉ። እታ ስራሕ ኸዓ እንታይ እያ? ነፍሲ ወከፍ ኤርትራዊ ተፈለጣ ጽቡቕ፣ ተዘይፈለጣ ሕንቅል ሕንቅሊተይ ገይሩ ተደሪሩ ሕደር። ስለዚ ኣቦታትና ብዛዕባ ናይ ባድመ ወይ ካብ ባድመ ንምውፃእ ሓይሊ ዘሎ ኣብ ትግራይ ኣብኡ ዘሎ መካናይዝ ገለ መለ ገለ መስለኩም። ከም ከብዲ ኢዶም ሻዕብያ ኣብኡ ኣለዉ። ከም ከብዲ ኢዶም ዝቆጻጸርዎ። ኣይኮነን ንሻዕብያ ድዓግትሲ ንሓደ ሓኽ ዘመድ ዝኸደ በዓል ብረት ድዓግት ወተሃደር የለን ኣብኡ። ንኹን ዝኾነ ንኤርትራዊ ኣፍልጦ ክኾነኩም ኢለ። ሓይሊ ዘሎ ኣብ ባድመ ከይመስለኩም። እቲ መስርሕ ግን ከምኡ ይኮነ። ሎሚ ብጥይት ምትኳስ ወይ ከምዚ ወይ ከምዚ ከምኡ ዝጽበ ትግራዋይ ኣሎ መስለኒ። ዓሻ ትግራዋይ ጥራይ እዩ። እዚ ንደብረጽዮን ንዑ ክጥዕሞ ሻዕብያ መጸካ፣ ኣብይ መጸካ፣ ኣምሓራይ መጸካ፣ እዚ ንትግራዋይ ጥራይ ኢኻ ተሽኩዖ። እዚኦም ከኣ እዞም ብደዎም ዝሞቱ፣ እቶም ዝጠፍኡ ዝጠፍኡ ዘለዉ ከኣ እንታይ እዮም? ረሲኣን እዮም ዝበሃሉ እዚኦም። እዞም ረሲኣን እዚኦም ኩላህና ተጋጊና ኢና። ጌግኦም ዘይምእራም ግን እቲ ዝኸፍአ ገበን ይፍጽሙ ኣለዉ። ዝኾነ ንኡስ ወለዶ ብፍላይ እዞም ኣብ ከምዚ ዓለም ተዋፊሮም ዘለዉ ሰብ መቑነን እዮም፣ ሰብ ገንዘብ እዮም፣ ሰብ ረብሓ እዮም። ብረብሖም ንኤርትራ ሸይጦማ፣ ብረብሖም ንህዝቢ ኤርትራ ሸይጦሞ፣ ብረብሖም ንታሪኽ ኤርትራ ሸይጦሞ፣ ብረብሖም ንባንዴራ ኤርትራ ሸይጦሞ። ምኽንያቱ ሓዊ እንድድዎ ኣለዉ። ናይ ረብሓ ሰባት እዮም እዚኦም። ገሊኦም ሃገራዊ መንነት ከቕልውላ ዋላ እንተሎ ናይ ረብሓ ሰባት ሃገር ዝሸጡ ግን ንኤርትራ ክሓልዩላ ኢልካ ዘይሕሰብ። ኣብ ኤርትራ ዘሎ መሪሕነት ህዝባዊ ግንባር ማንም ሰብ ይፈልጥ እዩ። ማንም ሰብ ይፈልጥ እዩ። ሃገር ብኸመይ ከም ዝህነጽ ኩላህና ንፈልጥ ኢና። ነብሰ ፍትወት ጌርና ጥራሕ ኢና መጺና። ዝኾነ ኤርትራዊ ይፈልጥ እዩ። ጀርመን ክንደይ ዓመት ድሕሪ ሂትለር ብናጻ ሰሪሖም ንፈልጥ ኢና ኣብ ታሪኽ ኩሉ ግዜ። ነዚ ደየንበበ ሰብ የለን። 15 ዓመት ይኾን ብናጻ ኣገልጊሎም እዮም። ጀርመናውያን ኣዴታት ጀርመን፣ እዚ ሕጂ ጀርመን ማዕቢላ ትበሃል ዘላ ብናጻ ኣብ ኣሜሪካ ከምኡ ልዕሊ 20 ዓመት ይኸውን። ኣሜሪካ ናብ ዝደላቶ ክትበጽሕ ህዝቢ ቅድም ብናጻ ክሰርሕ ኣለዎ፣ ሃገር ክሃንጽ። ኣቦታትካ ደም እንዳሰተዩ ሃገር እንድሕር ኣምጺኦም፣ ንስኻ ኸኣ ብጭልፋ ክትጥዕሞ ኣለካ። ንስኻ ኸኣ ብብኬሪ ክትጥዕሞ ኣለካ ነቲ ምረት። እዚ ኣብ ኢንተርናሽናል ዘሎ ዓለም እዩ። ምኽንያቱ ደም እንዳጠዓሞም እንድሕር ሃገር ኣምጺኦም፣ ደም እንዳጠዓመካ ሃገር ክትሃንጽ፣ ነዚ ምጽዋር ዝሰኣና ሰባት ኢና መጺና። እምበር እቲ ሓቂ ስሒትናዮ ማለት ኣይኮነን። ስለዚ ኣቦኻ ፊስቶ ምሉእ ደም ዝሰቲ ተነይሩ፣ ንስኻ ኸኣ ሓደ ሰንኬሎ ደም ክትሰቲ ኣለካ። ንምንታይ ሃገር ክትሃንጽ? ነዚ ኣይፈልጥን እየ ዝብል ኤርትራዊ የለን። ከታልል ስለ ዝደለየ ጥራይ። ኣነ ከታልል ደልየ፣ ሓደ ከታልል ደልየ፣ ሓደ ከታልል። ኣነ ግን እታ እንታይ ክገብራ ድኸል፣ ነታ ዝገበርክዋ መጽየ ብዚ መመኽኔታ ንታሪኸይ ክጻወተሉ ይደሊ። ንዓይ ክጥዕመኒ እዩ ሕጂ። መመኽኔታ ንሃገራዊ መንነት ኣብ ዋጋ ዕዳጋ የእቱን እዩ። መመኽኔታ ሰንደቕ ዕላማ ኣብ ዋጋ ዕዳጋ የእቱን እዩ። ኣነ ተጋግየ፣ ተጋግየ ምባል ድዩ ዝቐለንስ ኣብ ርእሲ ጌጋ ጌጋ ክፍጽም? ዋላ እዞም ዝሰረቑ እኮ ነቲ ዝሰረቕዎ ገንዘብ ጠጠው እኮ ክብሉ ነይርዎም እዩ። ውሒድዎም እዩ ግን። ማታን መሃያ ክወሃቡ ክሕስዉ ኣለዎም። ጽረፉ እሞ ክንበኩም፣ ጽረፉ እሞ ክንበኩም፣ ጽረፍዎ እሞ ክንበኩም፣ ሓስዉ እሞ ክንበኩም። እቲ ሓሶት ኣላሚዶሞ። ኣብ ኤሪትራ ዘየለ ዝዛረቡ። ስለምንታይ ሓሶት ናይ ወያነ? ዓርኪ ሰባር ነቃዕ እኮ ኢሎም። ዓርኪ ወያነ እንድሕር ኮይኑስ ወይ ሓሳዊ ወይ ሰራቂ ወይ ዘማዊ ወይ ቀጣፊ ወይ መዳናገር ወይ ቀታሊ ሰብ። ዓርኪ ወያነ እንድሕር ኮይኑ ወላ ሓንቲ ካልእ የብሉን። ምስ ወያነ ዝዓረኸ ዝኾነ ሰብ ዝተዓወተ ሪኦም ትፈልጡ? የመን ምስ ወያነ ዓሪኻ ኣበይ ኣላ የመን? የላ። ሱዳን ምስ ወያነ ዓሪኻ ኣበይ ኣላ ሱዳን? የላን። ኩለን ዘን ዝረኣኹሞን ሰንዓፈሮም ዕሩኽ ወያነ እየን። ኣበይ ኣለዋ? የለዋን። ስለዚ ምስ ወያነ ዝዓረኸ ንዓወት ስትረፍ ኣብ ጥቓ ዓወት እውን ኣይቀርብን እዩ። ምኽንያቱ ዝኾነ ይኹን ንሳቶም ክፍኣትን ተንኮልን እምበር ብዛዕባ ኣሰራርሓ ፖለቲካ፣ ብዛዕባ ምዕባለ የለን። ትግራዋይ እኮ ለሚንካ ክትህበካ ኣሎ ከሎ እኮ ነታ ትህቦ ዘለኻ እኮ ተንኮል ክሓስበላ ኣሎ። ስቕ ኢሉ ኣይኮነን። ካልእ ምህዘላ። ስለዚ ንሕና ምናልባት እዞም ምስ ዝጠፍኡ ዝጠፍኡ ወይ ከዓ ምስ ዝጠፈሹ ዝጠፈሹ፣ ምስ ዝሞቱ ዝሞቱ፣ ምስ ረሲኣን ረሲኣን ዝኾኑ ኣብዚ መራኸቢ ብዙሃን እንድሕር ሪኢኹሞ፣ ትማሊ ኣነ ይከታተል ነይረ ብሓደ፣ መን ኢኹም ትብሎ፣ ብሽም ሰብኣይ ኣዲኡ ዝፅዋዕ ኣበይ ሃይለ ድዩ ዝበሃል ሰብኣይ፣ ሰብኣይ ኣዲኡ እዩ፣ ኣቦኡ ኣይኮነን። ኣበይ ሃይለ ሰብኣይ ኣዲኡ እዩ። ወዲ 4 ዓመት 5 ዓመት ተመሪዑ ምስታ ሰበይቲ ከይዱ። ኣቦኡ ካልእ እዩ። ኣቦኡ ባዕሉ ፍለጦ፣ ብዛዕባ ኣቦኡ ክዛረብ ኣይደልን እየ ኣብዚ። ኣቦኡ ባዕሉ ፍለጦ። ኣቦኡ ወዲ መን ምዃኑ ግን ይፈልጥ እዩ እሱ። ኣቦኡ ንእኮታቱ ከይዱ ሕተቶም ወይ ነባሓጎታቱ ከይዱ ሕተቶም። ሕጂ በዓል እዚኦም ዝዛረብዎ ዝነበሩ፣ ካልእ ሓደ ኸዓ ኣነ ከምዚ ኢለ ድማጎት ዝነበረ፣ እዚኦም ኩሎም እንድሕር ሪኦሞም ብዛዕባ ኤርትራ ድሓልየ ኣይኮነን። ምእንቲ ደሞዝን ትካቦን ክብሉ ንኤርትራ ክሸጡ ስለ ዝደልዩ። ኣብ ኤርትራ ዘሎ መንግስቲ ገበን ገይሩ ኣቢስዎ፣ ካብቲ ስኻ ዝገበርካዮ ገበን የለን። ካብኡ ድኽፍእ የለን። ካብቲ ኣነ ዝኣበስክዎ ገበን ድኽፍእ የለን ገበን። ሕድሪ ሰማእታት ጠሊመ፣ ባንዴራ ሰማእታት ጠሊመ፣ ካላሽነይ ቀሚጠ፣ ታንከይ ገዲፈ፣ መዛግብተይ ገዲፈ፣ ገለ ኸዓ ሒዛቶ ኸዓ ዝሰገረት ኣሎ። ካብዚ ዝኸፍእ ገበን ኣሎ? ካብዚ ዝኸፍእ ጌጋ ኣሎ ድዩ? ኣነ ይቕሬታ ክብል ደለኒ። ምኽንያቱ ይቕረ በሃላይ መንግስቲ ኣሎ። ምሽ ንዓና ዋላ ብናፓል በዓል መዛበ እኮ ካልኣይ ግዜ እዮም ተማሪኾም ዘለዉ። ኣይተቐትሉን ከማን። ምኽንያቱ መሓረት ዝህብ መንግስቲ ኣለና። ዕልዋ መንግስቲ ክገብሩ በዓል ወዲ ዓሊ፣ ክልተ ደቂ ዓሊ ዝገበርዎ እንድሕር ሪኢኹም ኣብ ፎርቶ ኣስመራ እንታይ ተገይሩ? እቲ ሓደ ወዲ ዓሊ ነብሱ ቅትለት ገይሩ በዓል፣ እቲ ሓደ ግን እንታይ ኢሉ? ካብ ተኣስሩኒ ወኒ መምሃሪ ተጠቐሙለይ ኢልዎ። 40 ዓመት ተጋዲለ እያ ንኤርትራ። ደመይ ከፊለላ፣ ዓጽመይ ከፊለልካ። ብ4 ሰዓት ከኣ ኣስሒቶምኒ፣ ተጋግየ፣ ሃገረይ ሸይጠ። ስለዚ ኣነ ይቕሬታ ኢልዎ። እንታይ ገይሮሞ? ኣሲሮሞ? ኣይኣሰርዎ። ነቶም ኣሃዱኡ እንዳኸደ ተጋግየ፣ 40 ዓመት ተጋደልኩላ፣ ኣነ ከምዚ ገይረ፣ ኣነ ከምዚ ገይረ፣ መስጦፋ ከምዚ ገይርኒ፣ ዓለ ከምዚ ገይርኒ፣ ክስቶ ከምዚ ገይርኒ፣ እታ ተጋግየ ናተይ። ኣይተኣስረን ግን። ኣቢሱ እዩ ግን ዕልዋ መንግስቲ። ከምዚ ዓይነት ድምሕር መንግስቲ እዩ ዘለና። መንግስትና ንዓና ኣይኮነስ ነቶም ደይ ደቂ ዜጋታትና። ስለዚ እቶም ደኣበስኩም፣ እቶም ዝተጋገኹም፣ እንታይ ሓመቐ እንተሓመቐ ኣፍኩም ክትሕዙ ግባእኩም። ኣፍካ ሒዝካ ክብረት እዩ። ተሞትካ ጎረቤትካ ብኸልካ፣ ተሞተት ኣብቲ ዘመድካ ዝነበረት ትበኸልካ። ሎሚ እኮ ዋላ መይትኩም እኮ ኢኹም ንዓኹም ዝበኸልኩም ሰብ የለን። ምኽንያቱ ምስ ምዉታት ኢኹም ዘለኹም። ትንፋስ ዘለኩም መሲልኩም እምበር፣ ሪሙ ዝሸጠ፣ ሃገሩ ዝሸጠ፣ ሃገራዊ መንነቱ ዝሸጠ ክብረት የብሉን ኣብዚ ዓለም። ልዕሊ ሃገራዊ መንነት ኤርትራ ኣሎ ድዩ? ነይርና ድዩ ቀደም? ነዞም ከምዚ ደምፁ ሃገር ትጸልኦም ዲኻ? ነዞም ከምዚ ደምፁ ደምን ዓጽምን ከፊሎም ትጸልኦም? ትኽሕዶም? ማሕላይ ስጋ ኤርትራ እኮ። ሳላ መን እየ ግን ስጋ ኤርትራ ዝብል ዘለኹ? ሳላቶም ጀጋኑ ሰማእታት። ሃገራዊ መንነተይ እኮ ኣብ ጅባይ ዘለኩ ሃገራዊ መንነት እዩ ዘለና። ኤርትራዊ ዝብል መንነት ኣለኒ። ኣብ ዓለም ምሉእ እንተኸይደ ኤርትራዊ እየ ዝበሃል። ኣበይ ሃገርካ? ሃገረ ኤርትራ። ፕሬዚደንት ናትካ? ፕሬዚደንት ኢሳያስ ኣፈወርቂ። ስለዚ እዚ ይደልና። ባንዴራኻ እዚኣ ይሪኦ ኣብ ኢንተርነት ኣትየ። ቀደም ነይሩ ኣይነበረን። ሳላ መን መፂኡ? ሳላ እዞም ሕጂ ዘለዉ ብህይወት ከርተት ዝብል ዘለዉ ስጋ ሕጂ። ሶ ነዚኦም ተመስግኖ እምበር ነዚኦም ኣይትፀርፎም ኢኻ። ነዚኦም 1000 ግዜ እንተፀረፍካዮም ከ ከምዚ ናይ ወያነ ጥራይ ብኸኽ ኢልካ ትተርፍ። ከም ወያነ ንሻዕብያ ዝፀረፈ ኣሎ ድዩ? ከም ወያነ ዝሓሰወ ድዩ ኣብ ዓለም ኣሎ? ዋይት ሃውስ ከይዱ ሓስዩ፣ ኣብ ውድብ ሓድነት ኣፍሪቃ ከይዱ ሓስዩ፣ ኣብ ዘይገበሮ ነገር ኣሎ ድዩ? የለን። ግን ባዕሉ መለስ ተዛሪብዎ እዩ። ንሻዕብያ ክንብትን ክነጥፍእ ዘይገበርና ነገር የለን፣ ደኺምና እዩ። ስለዚ ኩላህና እንድሕር ርኢናዮ፣ እዚ ጌጋ፣ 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 እዚ ኩሉ ንቡር እዩ። ኩላህና ተጋጊና ኢና። ጌጋኻ ክትሽፍን ክትብል ግን ካልእ ጌጋ ክተውፅእ ኣይከኣልን። ካልእ ጌጋ ክትፍሕር ከዓ ገበን እዩ። እዚ እቲ ዝኸፍአ። ምኽንያቱ እቲ ዝኸፍአ ጌጋኻ ክንዲ ምእማን ጌጋኻ ገዲፍካስ ካልእ ጌጋ ምፍሕታር። ስለዚ ሕጂ ካብዞም ክልተ ሰባት ተዓሳቢ ዶ ዋላስ ዓሳቢ መኖም ከሲሩ ካብዚኦም? እስኪ ሕጂ ወያነ ዶ ከሲሩስ እዞም ደድሕሪ ወያነ ዝኸዱ ነበሩ መኖም ከስር? ወያነ ገንዘብ ጥራይ ከሲሩ። ምኽንያቱ እቶም ዕሱባት እዮም ተኸሲሮም ዘለዉ። ክብሮም ሸይጦም፣ ታሪኾም ሸይጦም፣ መንነቶም ሸይጦም፣ ህዝቦም ሸይጦም፣ ሃገሮም ክሒዶም፣ ሰማእታቶም ክሒዶም። ዓቢ ክሳራ እዩ። ወያነ ከ እንታይ ከሲራ? ገንዘብ ጥራይ ከሲራ። ወያነ ገንዘብ ጥራይ ከሲራ። ምክንያቱ እሳ እያ ትዓስቦም ነይራ እምበር ካልእ ክሳራ የብላን። ናታ ታሪክ ኣይነበራን። ታሪክ እንታይ ዝኸሰረቶ ኣሎ? ምክንያቱ እዚኦም ኩሎም ዕሱባት መን እዩ ከሳሪ? ተዓሳቢ ዳ ዓሳቢ እንድሕር ኮንኩም፣ ዓሳቢ ዳ እንታይ ክሳራ ኣለዎ? ገንዘብ ጥራይ ክሳራ ዘለዎ። ተዓሳቢ ግን እቲ ዝኸፍአ፣ ዝኸፍአ፣ ዝኸፍአ ክሳራ ዘጋጠሞም። ንኣብነት ካብዚኦም በዓል መስፍን ሓጎስን ዓንደ ብርሃንን ንበል ጥራይ። ኣብነት ዋላ ገለ ንክልተ ንውሰድ። እዚኦም ከሲሮሞ ዘሎ ኣብ እልፊ ዓመት፣ 20 ዓመት፣ 30 ዓመት ዝተጋደሉ ታሪክ ደምሲሶም። ምእንቲ ምንታይ? ምእንቲ ምጽወታ። ምእንቲ ትካቦ። ሕድሪ ሰማእታቶም ንዖም ሓዚሎም ዘውፅኦም ካብ ኩናት ከለዉ እዮም። ንዖም ከውፁ ክብሉ ዝተሰውኡ ከለዉ እዮም። ብናቶም እኮ እዮም ማዕርግ ወሲዶም፣ በቶም ተሰውኡ። ንዖም ጠሊሞም። እዚ ክሳራ ዝኣበይ ይረኽብዎ? ክመልሰሎም ዝኽእል ወያነ ኣሎ? ወያነ ገንዘብ ጥራይ እዩ ዝኸስር። እዚኦም ኩሉ ነገር ህይወቶም እዮም ከሲሮም። ሃገራዊ መንነት ዝበሃል ከሲሮም። ምክንያቱ ብሕጂ እዮም ክደልዩ ዘለዉ። ኤርትራ ካሊእ እዮም ክደልዩ ዘለዉ። እታ ዘላ ኤርትራ ኣይንታዮም እዮም። ሰምኩ መንግስቲ ንቀይር እዮም ዝብሉ። ሕጊ ንቀይር። እንታይ ዓይነት ሕጊ እዮም ደልዮም ኣብ ኤርትራ? ሕጊ ይንገስ ብሎ ኣብ ኤርትራ። እንታይ ዓይነት ሕጊ ክነግስ? ድምልሰለይ ሰብ የለን። ሕጊ ይንገስ? እዎ፣ ጽቡቕ። ኣይ፣ እንታይ ዓይነት ሕጊ? ሕጊ ናይ ወያነ? ሕጊ ናይ ዓድዋ? ወዲ ንወዲ ምግሳስ? ጓል 2 ዓመት ምግሳስ? ጓል 80 ዓመት ምግሳስ? ኣብ እዝኒ ዘሎ ወርቂ ምምንጣል? ገንዘብ ህዝቢ ምስራቅ፣ ሃገር ምሻጥ፣ ደቅኻ፣ ደቂ ደቅኻ ሰማይ ጠቀስ ብኮራፕሽን ሃገር ምጭናው። እዚ እቲ ሕጊ ክቕየር ድል? ሕጊ ይንገስ እንድሕር ኢሎም፣ እዚ ሕጊ ክነግስ ደልዮሞ? እዚ ሕጊ ናትና ኸ ናበይ ክኸይድ ደልዮሞ? እቲ ምእንቲ ትካቦን ምጽወታን ኣብራኸይ ኣይሰግድን እየ ድብል። ሃገራዊ መንነተይ ኣሕሊፈ ንኽብረይ ኣይህብን እየ፣ ንሃገረይ ኣየድፍርን እየ ድብል። ንመን ክትገድፎ ደሊኻ እዚ ሕጊ እዚ? ኣለኹልካ ሃገረይ ጽብሕ ክብለልኪ ሕጂ እውን ኣለኹልኪ ድብል ንመን ክትገድፎ ደሊኻ? ምእንቲ ህዝቡ ስጋዕ ሕጂ ደይዕርፍ ማሕበራዊ ፍትሒ ዝነገሰ ሃገር ክሃንጽ ከርተት ድብል ዘሎ። ባሕሪ ኣለና፣ 30 ባሕሪ ኣብ ሰሃራ ማይ ደንትዐ። እዚ ሕጊ እዚ ንመን ክገድፎ ደልዩ? ሕጊ ይንገስ ጥራሕ እዮም ዝብሉ። ሕጊ ናይ መን? ሕጊ ናይዞም ግብረ ሰዶማውያን ማሕበር ለማኖ ኣረሜን ማለት እዩ። ሕጊ ናይዚኦም እዩ። ኣብ ዓዶም ዘሎ ሕጊ ከይድካ ኸይድ። ጓልካ ናብኡ ስደዳ። ጽቡቕ ዲሞክራሲ ምሂሮም ክሰዱልካ እዮም። ሓትነኻ ናብኡ ስደዳ። ጠቕሊልካ ባልጃኻ ናብኡ ኺድ ስኻ። እንታይ ኣለኩም እንታ ንጀርመን ደምልስ? ሕጊ እንድሕር ኣሎ ኣብ ትግራይ፣ ኪዱ ኣብ ትግራይ። ወላ ዓንደ ብርሃን እንታይ ኮንካ መጺኻ ካብኡ? ወላ መስፍን ሓጎስ እንታይ ክትገብር ናብኡ መጺኻ? ወላ ተኸስተ ሃይለ እንታይ ክትገብር መጺኻ? ሕጊ እንተሎ ኺዱ፣ እቲ ሕጊ ደሎ እንታይ ክትገብር ትመጹ ዳ? ንስኹም ምእንቲ ሕጊ ኢኹም እኮ መጺኹም። ምእንቲ ሕጊ ደይኮነ ግን ምእንቲ ገንዘብ፣ ምእንቲ ልማኖን ትካቦን፣ ምእንቲ ልማኖን ትካቦን ሕጊ ደሊኹም ኣይኮንኩም ደልዩ። ምእንቲ ሕጊ ኢልኩም ተባሂልኩም ካብ ወያነ ገንዘብ ምቑናን ክትቅበሉ፣ ከይትሰርሑ መታን። ክትሕስዉ፣ ታሪኽ ብጾትኩም ክትሸጡ፣ ታሪኽ ኣዴታትኩም ክትሸጡ፣ ኣጥባት ኣዴታትኩም ቆሪጽኩም ጸባ ክትሰትዩ። እዚ ናይ ነፍሲ ወከፍ ንስኻትኩም ትገብርዎ ዘለኹም እዞም ዓበይቲ ረሲኣን እየ ድብል ዘለኹ ሕጂ። ስለዚ ሕጂ ንሕና እዚኦም ክሳራታት ናይዚኦም እንድሕር ርኢናዮ፣ መን እዩ ከሲሩ እንድሕር ኢልና፣ ሪሙ ዝሸጠ እዩ ዝኸስር፣ ታሪኹ ዝሸጠ እዩ ዝኸስር። ገንዘብ ድምውል ወያነ ኣይከሰረን። ወያነ እኮ ዝኾነ ትግራዋይ መበቆል ዘለዎ እኮ ንነብሱ ከድሕን እኮ ኣብ ኣዲስ ኣበባ ሓዲሩ ዶ ሪኢኹም ዲኹም? መበቆል ኤርትራዊ ኣለዎ ንብሎ እኮ ሓደ ጥራሕ ተታሓዘ እኮ፣ መን ድዩ ተታሒዙ? ከምዚ ቁሩብ እኳ ዋላ ኣይተኩስ ከምቲ ናቶም እምበር ኣብ ገዛ ከማን ጸኒሖም። በረኸት ስምኦን እኮ ናታ ናይ ኤርትራዊ ሓቦ ቁሩብ ሓሞት እንድያ፣ ሓደ እሱ ጸኒሑ። ኦሪጂናል ትግራዋይ ኣቦኡን ኣዲኡን ግን ኣይኮነን ዶ ጠጠው ኢሉ ክጸንሕ፣ ዋላ ብጫ እንዳሸነ እዩ ከይዱ። እዚ እንተኾነ ትግራዋይ ዶ ክሕዶ ሓቂ የለን፣ ብቁሕሞ ጥራይ ዘሎ። ስለዚ ትግራይ ኣብ ፖለቲካ ዓለምን ኣብ ጅግንነት ዓለምን ኣይጸንሐ። እንታይ ዳ ብዕሱብነት ገንዘብ እንዳገዝአ፣ እንዳገዝአ፣ እንዳገዝአ ሕጊ ይንገስ፣ ሕጊ ይንገስ፣ ምልኪ ይፍረስ። መን እዩ ምልኪ? መላኺ እንታይ ማለት እዩ? መላኺ ጸበባ፣ እዎ፣ ንጸበባ ይመልኮ እዩ። ንጽንኩር ኩነታት መላኺ ጸበባ እዩ። ንዕኡ መሊኹ፣ ንዕኡ ኣብ ረብሖ ይቕይሮ። መላኺ ጸበባ እምበር መላኺ ምልኪ ትብልዎ ዘለኹም ትርጉሙ ስለ ዘይትፈልጥኹም። ህዝባዊ ግንባር እዎ መላኺ ጸበባ እዩ። ንጸበባ መሊኽዎ እዩ። ንጥሜትን ዕርቃንን ከም ጽጋብ ገይሩ፣ ንጸላምን ንሃሩርን ንጸሓይን ከም ንቡር ገይሩ ወሲድዎ። ነዚ መሊኹ እዩ ነዚ ሕጂ ዘሎ ደረጃ በጺሑ። ዓይኒ ዘፍጥጠሉ ንህዝባዊ ግንባር የለን ኣብ ሰዓት። ዋላ ኤርትራዊ ኩን፣ ዋላ መበቆልካ ተንቤን ኩን። ዓይኒ ዘፍጥጠሉ የለን። ሳላ መን እዩ ግን? ሳላ ንኹሉ መሊኹ ኣብዚ ደረጃ እዚ ዝበጽሐ እዩ። ንጸገማቱ መሊኽዎ፣ ንጌጋታቱ መሊኽዎ፣ ንጥሜቱን ንዕርቃኑን መሊኽዎ። ዘይመለኾና ደኣ ጎልሃና ገዲፍናያ እንተወጻና የለን። ዳውን፣ ዳውን፣ እንታይ ዳውን? ንመን ኢኻ ከተውርድ? መን ከ ኣቢልካ ዝሰቐልካ ኣለካ ድዩ? ንዕኡ ከተውርዶ ከለኻሲ መን እዩ ኣፍቂድልካ ንዓኻ ቅድም? ወኪል ናይ ህዝቢ ኮንካን ሰራቂ ናይ ህዝቢ ገንዘብ ኢኻ። ሰራቂ ናይ ህዝቢ፣ ሰራቂ ናይ ታሪኽ ህዝቢ። ንህዝቢ ሸይጥካ ገንዘብ ትቕበል ከመይ ጌርካ? መን እዩ ክፍቅድልካ ንዓኻ? ነቲ ዘሎ መንግስቲ ውሪድካ ንስኻ ታሪኽ ናይ ወያነ ክትተክል። ስለዚ ኩሉ ግዜ ዓይኒ ዘለዎ፣ ዓይኒ ዘለዎ፣ ዓይኒ ዘለዎ፣ እዝኒ ዘለዎ፣ እዝኒ ዘለዎ፣ እዚ ነፍሲ ወከፍ ኤርትራዊ ኣብዚ ሰዓት እዚ ነዚ ድኽሕዶ ሰብ የለን፣ ነዚ ስሒቱ ከዓ ኣብ ካልእ መኣዝን ድኸይድ ሰብ የለን። እቲ ኩሉ ትብልዎ ንዓኹም እዩ ዝወቀስ። ዳውን ዳውን ኣይኖት፣ ዳውን ዳውን ዝጠፈሹ፣ ዳውን ዳውን ጠፊኦም ምስ ጥፉኣት ዝኸዱ ዘለዉ፣ ዳውን ዳውን ሃገሮም ዝሸጡ፣ ምልኪ ንሃገር ሸይጦም፣ ነዴታቶም ሸይጦም ክነብሩ ዝደልዩ፣ እዚኦም እዮም እቶም ሰብ መለኽቲ ትበሃሉ። ውልቀ መለኽቲ ትበሃሉ ንስኻትኩም እዮም። ውልቀ መላኺ ዝበሃል ኣብ ኤርትራ የለን። ህዝባዊ ግንባር ንዲሞክራስን ፍትሕን ንኹሉ መሊኽዎ ዝኸይድ እዩ። ንጥሜትን ንዕርቃንን ንጽምእን ተጻዊሩ ንኹሉ ስዒርዎ ጎብለል ናይ ኣፍሪቃ ደይኮን ጎብለል ናይ ዓለም ኮይኑ ብሰዓት እዚ። ዓለም ፈትያ ድያ እዛ ኩላ ኣምባሳደራ ኣብ ኤርትራ ገይራ ደላ? ኤርትራ ደኣ ምድረ ኣረሜን ምድረ ሲኦል ኢልኩም ዶ ትነፍሑላ ኣይነበርኩምን? ባዕልኹም ይቆትሉ እዮም፣ ይሓርዱ እዮም፣ ኣብ ጉድጓድ ይቐብሩ እዮም፣ ከም ዝገብሩ፣ ከም ዝገብሩ። ኖ። ስለዚ እዚኦም ኩሎም ኩሉ ግዜ እቲ መኖም እዩ ካብዚኦም ዝኸሰረ እንተኢልና፣ እቶም ዕሱባት እምበር እቶም ዝዓሰቡ ገንዘብ ጥራይ እዮም ከሲሮም። ብዘይካ ገንዘብ ዝኸሰረቶ ወያነ የለን ነዚኦም። እኳ ደኣ ተጠቒማትሎም፣ ፋሕፋሕ ኣቢላቶም፣ ታሪኾም ሸይጦም፣ ህዝቦም ሸይጦም፣ ክብሪ ዘይብሎም ገዲፋቶም። ስለዚ ምስ ዝጠፍኡ፣ ሕጂ ስቲል ከማን ክጠፍኡ ዝደልዩ ሰባት ኣለዉ። ኣብቲ ኢንተርቪው ዝዛረቡ ዝሰምዕ ስለ ዘለኹ እየ። ይርኢ ስለ ዘለኹ እየ። ቢቢሲ ናይ ትግራይ፣ ቢቢሲ ናይ ትግራይ እንታይ እዩ ዝገብር ናይ ትግራይ? ኣብ ትግራይ ዘሎ ጸገም ፈልጦ? ትማሊ ልዕሊ 1 ሚልዮን ህዝቢ ሰላማዊ ሰልፊ ገይሩ ወፂኡ፣ ንሳዕስዒት ናይ ትግራይ ነዚኦም ተሓሊሉ ድያ ቢቢሲ? ቢቢሲ ተሓሊሉ ኢና። ቮይስ ኦፍ ኣሜሪካ ኣይተሓሊሉ ኢና። ንዓ ክጥዕማ ተዘራርብ፣ ሓደ ዶክተር ክስቶ፣ ሓደ ገለ መለ፣ ኖ። ኣብ ትግራይ ዋላ ትግራዋይ ክትጸልኣኒ ደይኮንካ ክትፈትወኒ ዝግባኣካ፣ ንትግራይ ዝሓሊ ስርዓት የለ፣ ንትግራይ ዝሓሊ ከምቲ ንስኹም ትብልዎ ኣመሓዳሪ የለ። ኢላ ንትግራይ ከጽንት፣ ንህዝቢ ትግራይ ከዓ ከም እንታይ? ከም ሃመማ ዝጻወተሉ እዩ። ከምዞም ናትና ጠላማት ንብሎም ዘለና። ንሰማእታት 60,000 ከፊልና፣ 40,000 ከፊልና፣ ኣየናይ መን ቆጺርዎም? ኣበየናይ ድፋዕ ከፊልካዮም? ኣበየናይ ቦታ ቀቢርካዮም? እንተ ትሓቶ የለን። ሕራይ እዚኦም ስወረ ተኸፊሎም፣ እታ ዝተኸፍለት ኣደ ደቃ ደኸፈለት ኣበይ ኣላ? ትልምን፣ ኣብ ጽርግያ ትልምን ኣላ። ኣደ ስዎ ናይ ትግራይ ትልምን እያ። ኣቦ ስዎ ናይ ትግራይ ይልምን እዩ። ኣበይ ኣለዉ እቶም ከይተታኾሱ ተታኺስና ዝብሉ ዘለኹ ሕጂ? በዓል ደብረጽዮንን ኣቦይ ስብሓት ነጋን እኮ። ንጥይት ሪኦም ኣይፈልጡ፣ ጥይት ተኩሶም ኣይፈልጡ። ኣበይ ኣለዉ ደቆም? ደቂ ስብሓት ነጋ ስጋ ኣፍንጨም ቢልዮነር ኣለዉ። ደቂ ኣበይ ፀሃየ ስጋ ኣፍንጨም ቢልዮነር ኣለዉ። ደቂ ደብረጽዮን ስጋ እግሮም ዝሰብሑ እዮም። ካብ ቻይና ከይተረፉ ድለዎም። እዚ ድዩ ንትግራይ ህዝቢ ድሓልየሉ? ዓሻ ህዝቢ ትግራይ ግን ሓላይ ይመስል። ኣየኾና ኢና፣ ኣየኾና ኢና። ንስኹም ዋላ ከምኡ ተበልኩሞ ንዓኹም ገደኩም። ዋላ 100 ዓመት እንተነገሰ ደብረጽዮን ንዓና ንኤርትራውያን እንታይ ኢና? ዘገድሰና ነገር ኣይኮነን። ብመንጽር ንሕና ናትና ዕላማ ናትና ፖለቲካ ግን ሓደ ኣሎ። እቲ ንዓና ድርብሸና፣ ንዓና ጽሩይ ማይ ምስታይ ድኸልኣና፣ ኣብ ጥቓና ግን ክንሕድሮ ከም ዘይንኽእል ነፍሲ ወከፍ ክፈልጦ ኣለዎ። ኣብ ገዝኦም ድሌቶም ይገብሩ። ኣብ ገዛና ግን ኣብ ራኻ ዝሰገረት ከምዛ ናይ ድርቋ ተበቲና ጥራሕ እትተርፍ። ስጋ ሃይለ ስላሴ ኢልኩም መሓሉ፣ ስጋ መንግስቱ ሃይለ ማርያም ኢልኩም መሓሉ። ሓይልና እምበር ሓይልኹም ኣይኮነን ዓዶም ኣሕዲግዎ። ጅግንነትና እምበር ጅግንነትኩምን ኣይኮነን። ጽሑፍ እዩ፣ ኩይዱ ንብብዎ። ትግራይ ነዚ ኣይትፈልጥን ኢኻን። መንግስቱ ሃይለ ማርያም ዚምባብወ ክሰፍር ተገዲዱ። ካብ ኣፍሪቃ ናብ ኣፍሪቃ ዓዲ ቀይር ተገዲዱ። እሞ ጎብለል ተባሂሉ ናይ ኣፍሪቃ ብጸሊም ኮኸብ ዝፍለጥ መርፈት እዩ። ሰብ ሪም ሰብ ጅግንነት እዮም መጺኦም ገዝኡ። ብዘይ ምጻእ ስለ ዝመጾም፣ ብዘይ ምጻእ ምስ መጾም ከኣ፣ ብዘይ ምጻእ ከም ዝመጽዎ ስለ ዝፈለጠ እዩ ነፊሩ ከይዱ። እዚ ኸኣ ናይ ነፍሲ ወከፍ ታሪኽ ኤርትራ እምበር ታሪኽ ትግራዋይ ትደ ኣይኮነን። ህዝባዊ ወያነ ሓርነት ትግራይ ካብዚኣ ሓሊፍኩም ወላ ሓንቲ ዕላማ ኣይነበረኩም። ካብዚኣ ሓሊፍኩም ፖለቲካ ኣይነበረኩም። ካብዚኣ ሓሊፍኩም ዝኾነ ኣጀንዳ ኣይነበረኩም። ህዝባዊ ወያነ ሓርነት ትግራይ፣ እዛ ሕጂ ዘላ ትግራይ፣ ዋላ እዛ ሕጂ ብሓሶት ጌርኩማ ዘለኹም፣ ካብኣ ሓሊፋ ትሓስብ ሓንጎል ኣይነበረትኩም። እዚኣ እታ ኣጀንዳ ናይ ወያነ። ልዕሊ እዚኣ ትግራዋይ ሓሲቡ ይብልን፣ ኣዲስ ኣበባ ከይዱ ይብል፣ እንታይ ፈልጠና ኣዲስ ኣበባ? በየን እያ ትርከብ? ብሰሜን፣ ብደቡብ፣ ምዕራብ? ዋ ትፈልጦ ነገር የለን። ስጋብ 91 ኣይንኸይድና ኢሎም እኮ ውጭ እኮ ዝበሎ ሓቀኛ ታሪክ እኮ ስኑድ እኮ እዩ። ኣይንኸይድና፣ ንዕዳ ኣይፋልኩም። ዓቕሚ የብልናን፣ ማካናይዝ ኣለና። ዘድሊ ቀረብ ክንገብረልኩም። ንሕና ደፊእኻ፣ ደፊእኻ ንኣዲስ ኣበባ ከይዱ። ኣብ ኣዲስ ኣበባ ምስ ከደ ኸዓ፣ ንሱ ኸዓ ሓንቲ ተንኮል ናቱ እንታይ እያ? ሓንቲ እሞ ንግበር። ንስረቆም፣ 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 ዓባይ ትግራይ ንመስርት። ዳሕራይ ሽዑ ዓንቀጽ 29 ዶ 39 ነጽድቕ። ነዚኣ ኣጽዲቕና፣ ሻሕ ንብል ዓድና። እታ ዝሓሰብዋ እንታይ እያ? ብታንኪ ሽዑኡ ዓዶም ክሕልዉ። ብባንኪ ኸ? ኣይፈለጡን። ብባድመ ዓዶም ክሕልዉ። ብኣዲስ ኣበባ ኸ? ኣይፈለጡን። ነዚ ዝፈልጥ ዓቕሚ የለን ትግራዋይ። ነፍሲ ወከፍ ትግራዋይ እንተዝፈልጥ ነይሩ ንዕኡ ምሓሾ። ሕጂ እዚኦም ትግራይ እንታይ እዮም ገይሮም ድሕልኩም? እዞም ትግራይ ብግዜኦም እዮም ተፃዊቶም። ኣብ ኢዶም ዘሎ ወርቂ ረሲዖሞ። ኢድ ናይ መን ክወስዱ? ኢድ ናይ መምሃራኖም። ታሪኽ ናይ መምሃራኖም ክምንዝዑ፣ ጅግንነት ናይ መምሃራኖም ክምንዝዑ፣ ናይ ፍላስፋታት ፖለቲካ፣ ፍላስፋታት ምሕደራ፣ ፍላስፋታት ዲሞክራሲያዊ ፍትሒ ዘንግስ ሓንጎል ዘለዎ እንታይ ክገብሩ ሓሲቦም? ንዕኡ ታሪኽ ናቶምስ ናብ ነብሶም ክግምጥሉ። ኣብ ትግራይ ዲሞክራሲ ኣሎ፣ ዲሞክራሲ የለን ኣብ ትግራይ። ወዲ ዓድዋን ወዲ ሽረን ሓደ እዩ ድብለኒ ሰብ ዘሎ ድሞተ ትግራዋይ ጥራይ። ጓል ሸራሮን ጓል ዓድዋን ሓንቲ ዓይነት መነባብሮ ትነብር እያ ተኢልና ሓሶት። ኣብኡ ዘላ ጽሩይ ማይ ትሰትዮ ኣብ ሽረን ኣብ ዓድዋን ዘላ ሓሶት። ወዲ ዓድዋ ኣብ ወርቂ መንበር ኮፍ ክብል ከሎ ኣደ ሽረ ኸኣ ማይ ጸሚኣ ትሓድር። 28 ዓመት ጸሚኣ ሕጂ ኣብይ ኣሕመድ ምስ መጸ ተፈቲሕላ። ካልኦት ክንደይ ትግራይ ኣለዋ? ኣብ ስራሕኸ ወዲ ዓድዋ ክትከውን ኣለካ። ዘመድ ማሕበር ናይ ግሩፕ ናይ ስብሓት ክትከውን ኣለካ። 7 ሚልዮን ዶላር ሓደ ሰብ ብውልቁ ካብ ባንክ እንዳ ሽኮር ናይ ፋብሪካ ክሰርቕ ከሎ ኣብ ቤት ፀሃየ እንታይ ድዮም ኢሎም? ኣብቲ ቤት ፍርዲ ኣነ እናኸደ ከሎ ፈልጦ እየ ንዑ። ናተይ ናቱን መራኸቢ ነይርና ኣብቲ ግዜ እቲ። ዓጋመ በይ ደኣ ክፈልጦ ኢሉ እምበር። እሞ ቅረበሉለይ በቃ፣ ንመን እሞ ክትጉን ኢልዎ። 7 ሚልዮን ብር እየ ዝብለኩም ዘለኹ። ትግራወይቲ ደግን ትልምን ኣላ። ንኸምዚ ዓይነት ዝገብር ሰብ፣ እዚ ሓደ ርኡይ ነገር እየ ዝብለኩም ዘለኹ። ካልእ ክንደይ ኣሎ? ኩሎም ደቆም ንን ብስማት ናይ ደቆምን ናይ ኣዝማዶምን ባንክታት ዓለም መሊኡ። እዚኦም ሲ ንመን እዮም ሕጊ ክምህርዎ? ዲሞክራሲያዊ መንግስቲ ክንተክል ናብ ሻዕብያ። ከምዚ ናቶም ዲሞክራሲ። ንዖም ዝመስሎም ንመን እዮም? ነዞም ምስ ዝጠፍኡ ጠፊኦም ዘለውስ ንዖም ኣብ ስልጣን ክንበኩም ኢሎሞ ማለት እዩ። ስልጣን ክረኽቡ ሕጂ እዞም ዝነደዩ ድኻታት ናይ ሓንጎል እንታይ ገብርሉ ሕጂ? የለፍልፉ ኣለዉ። ለፍሊፎም ዘምፅዎ ነገር ኣሎ? የለን። ኩሉ ግዜ ግን ታሪኾምን ሪሞምን ሸይጦም፣ ሕድሪ ሰማእታቶም ጠሊሞም፣ ንህዝቦም ሸይጦም፣ ሕሉፋት ሃገራውያን ክመስሉ ነቲ ኣብቲ ዘሎ ኣብቲ ሃገር ናጽነት ዝሃበና፣ ረፈረንደም ዘድመጸልና፣ ሃገራዊ መንነት ዝሃበና፣ ፓስፖርት ኤርትራዊ ዝብል ፓስፖርት ሃገራዊ ዝሃበና፣ ሃገር ዝሃነጸልና፣ ሃገር ዘውሓሰልና፣ ሃገር ናጽነት ዘምጻልና፣ ንዕኡ ሲ እንታይ ገሩ ብልዕሊኡ ክኾን ደልዩ። ሃገር እኮ ብደገ ድመጽእ እኮ ተጻባኢ እኮ ቀሊል እኮ እዩ። ቀሊል እዩ። ኣብቲ ከባቢኣ ዘሎ ዳጉሻ ጻህያይ እንድሕር ኣብዚ ግራት ጸኒሕካ፣ ካብ ግራት ወጻኢ እንድሕር ኣሎ ጻህያይ እንታይ ይገብራ ነታ ዳጉሻ? ኣብ ውሽጣ እንተሎ እቲ ጻህያይ እዩ ንዓ ደማስና። ኣብ ውሽጣ ጸኒሖም እዮም እዚኦም ከኣ ንኤሪትራ፣ እዚ ኩሉ ንድሕሪት መሊሶምና ዘለዉ ምዕባለ፣ እዚ ኩሉ 19 ሽማታት ክንከፍል ዘገደዱና ብሰንኪ እዞም ኣብ ውሽጥና ዝጸንሑ ዕሱባት እዮም። ካብ በዓል ድሩዕ ጀሚርኩም ክሳብ እዚ ሕጂ ዘለኹሞ። ሕጂ ጻድቃናት ክትመስሉ፣ ገለ ናይ ጋዜጠኛታት ተምጽኡ፣ ገለ ናይ ገለ፣ ኩሉ ነናቶም ታሪኹ ትፈልጡ ኢኹም። ክትሕስዉ ደሊኹም ተዘይኮንኩም፣ ሃገር ከም ዝሸጡ ትፈልጡ፣ ሕሊፎም ንሃገር ከም ዝሃብዋ፣ ብ60 ሚልዮን ዶላር ከም ዝሸጥዋ፣ ነፍሲ ወከፍ ኣብዚ ተቃዋሚ እየ ደጋፊ እየ ዝብል ዘይፈልጥ የለን። ዘይትፈልጥ እንተለኻ ኸዓ ሕጂ ክትፈልጥ ኣለካ። ጉጅለ 15 ሓደ ካብቲ ነዛ ሃገር ድረመሱ፣ ሓደ ካብዚ ነዛ ሃገር ዝሸጡ፣ ክሳብ ሕጂ ኣብ ስለዚ ኣብዝን ወዲ ከምዝን እንድሕር ሪኢኹሞ፣ ዝኾነ ሰብ ኣእምሮ ዘለዎ ምስ ዝጠፍአ ወይ ምስ ዝጠፍኡ ዝጠፍእ ፍጡር ሪኤ ኣይፈልጥን እየ። ሓደ ግዜ እንታይ ኢልና ነርና? ዝሞተ ቁርዲሲ፣ ዓሻ ቁርዲሲ ምስ ዝሞተ ቆርበት፣ ምስ ዝሞተ ቆርበት ይሽየጥ። ልክዕ ናይዚኦም እዩ። ዓሻ ቁርዲሲ ምስ ዝሞተ ቆርበት ይሽየጥ። ኤግዛክትሊ፣ እታ ርእስቲ ቅድሚ ሕጂ ስለ ዝተጠቐምኩላ ተዘይኮይነ፣ እታ ርእስቲ ነዚኦም እያ ትወቅዕ። ዓያሹ ቆራዲድ እዮም እዚኦም። ምስ ዝሞቱ ቆራብት ከዓ ሽየጡ። መን እዮም እቶም ቆራብት? ወያነ ማሕበር ለማኖ ትግራይ። እቶም ዓያሹ ቆራዲድ ከ መን እዮም? ባዕሎም እዚኦም ንሪኦም ዘለና ዕሱባት ደቂ ሃገር። ወያነ ክተድሕኖም ሕጂ ብዛዕባ ወያነ ዝዛረቡ። ወያነ ንገዛ ርእሳ ኣበይ ከም ዘላ ስለ ዘይፈልጡ ግን ዓያሹ ቆራዲድ ንብሎም እዚኦም። ምስ ዝሞቱ ቆራብት ናይ ማሕበር ለማኖ ትግራይ ሽየጡ ኢልና በዚ ክንዛዝሞ ኢና። ስለዚ ምናልባት ግዜና ሕፅር ዝበለ እዩ። ሃይ ዝበልኩም ተለኹም ግን መመላእታ ክበኩም ሓደ ሓደ ግዜ ነቐፌታ ቁርብ ይበዝሓና እዩ። ሕጂ እንተለኹም እዩ የለን ግን ስለዚ የለኹም እዩ እቲ ፀገም ዘሎ። ሕጂ ንሕና ኩሉ ግዜ ምናልባት ኣብዚ ገዛና ዕድል ሃይ ክትብሉ ትኽእሉ ኢኹም። 2፣ 3፣ 4 ደቂቕ ክበኩም ይኽእል እየ። ሕፅር ሕፅር ኣቢልኩም ትገልፁ። እቲ ፀገም ናትና ግን እዚ መደብ ደዳለናዮ ንዕኡ ክንገልፆ ግድን ስለ ዝኾነ ሕጂ ምናልባት ነፍሲ ወከፍ ሜድያ ነናቱ ቅዲ ኣለዎ፣ ነናቱ ሕጊ ኣለዎ። ሕጊ ናይዚ ሜድያና፣ ቅዲ ናይዚ ሜድያና ናትና ኣለና። ነፍሲ ወከፍ ሰብ ብኻልእ ከይትርድእዎ እዩ። ንስኻ ጫማ ክትገዝእ ከለኻ ናይ 48 ጫማ እንድሕር ትለብስ ኮንካ ናይ 48 ኢኻ ክትገዝእ ዘለካ። ነፍሲ ወከፍ ንሕና ከዓ ኣብዚ ሜድያ ናትና፣ ኣብዚ መደብና መደብ ደቂ ሓደ ልቢ ሓደ ሕጊ ኣለና። እቲ ሕጊ ነዚ ኣርእስቲ ዘዳለናዮ ይምህር እዩ ዝበልናዮ፣ ክምህር ይኽእል እዩ ዝበልናዮ፣ ክእርም ይኽእል እዩ ዝበልናዮ ነዚ ኣርእስቲ እዚ ኣዳሊና ኢና ነዚ ክንገልፆ ነምፅኦ። ንሰብ ክንፅበ፣ ንሰብ ክንልምን፣ ንዓባ ደውለለይ፣ ንዓባ በጃኻ፣ ንዓባ በጃኺ ኣብ ከምኡ ዝበሃል ኣብዚ ናትና ሕጊ የለን። እዚ ንምንታይ እዩ ኣቐዲሞም ዝረኽቦ ሰባት ተዝህሉ ግን ደስ ዝብል እዩ፣ ሓጋዝ እዩ። ሃይ እንተኢልኩምና ኣብቲ ርእሲ ዝተመርኮሰ ሓሳብኩም ክትገልፁ፣ ሓሳብኩም ክተስፍሑ ንዓይ ይጠቕመኒ እዩ፣ ቅድም ማለት እዩ። ሕጂ ኣነ እናተዛረብኩ ከለኹ ኣብ መንጎ እንድሕር ትኣትዉ ኮንኩም፣ ኣነ መንጎኹም እንድሕር ዝኣቱ ኮይኑ ማይ ምራኻት ዝበሃል ኣሎ፣ ትፈልጡ ዲኹም? ምራኻት ጨብረቕ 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 ኢሎም ከይሰተይዋ ኩላ ዘሪጎማ ኸዱ። እታ ሓንቲ ትዕንድረላ፣ እታ ሓንቲ ገለ። ሕጂ እቲ መልእኽቲ ናትና ብኸምኡ ኣብዚ መደብ ናትና ኣይቀርብን እዩ። ብኸምኡ ከዓ ክንከይድ ስለ ዘይንኽእል ሓደ እቲ ቅዲ ናትና እዚ ንምንታይ ኢና ግን? ምኽንያቱ እቲ መልእኽቲ ብግቡእ ክመሓላለፍ እንድሕር ኮይኑ፣ መልእኽትኻ ብግቡእ ክተመሓላልፎ እንድሕር ኮንካ፣ እዚ ሓደ ቅዲ ናትና እዩ፣ ሓደ ሕጊ ናትና እዩ። ብኻልእ ግን ባዕለይ ጀሚረ ወልፊ ናይ ዘረባ ኣለኒ ወይ ገለ ኣይኮንኩን። ኖ፣ እቲ ርእስቲ ግድን እዩ። እቲ ርእስቲ መፂኡ ከዓ ንህዝቢ ኢኻ ተቕርቦ። ካብ ህዝቢ ጥራይ ክፅበ ኢለ ኣእዳወይ ጣሚረ ግን ኣብዚ ናትና ከምኡ ኣይኮነን። ካብ ህዝቢ ሓገዝ ኢኻ ትረክብ እምበር ሙሉእ ሙሉእ ንህዝቢ ትገድፈና። ሙሉእ ሙሉእ ንህዝቢ ክትገድፍ እንድሕር ኮንካ ኣበርክቶ ናትካ እንታይ እዩ? በቲ ግዜኻ ክትሕልፍ፣ በቲ ክትፃረፍ፣ በቲ ክትዕልል፣ በዚ ከዓ ግዜኻ ክተጥፍእ። እዚ ናይ 4 ሰዓት 5 ሰዓት ኮለል ኣሎ። እቶም ከምኡ ዝገብሩ ናቶም ቅዲ እዩ፣ ናቶም ኣካይዳ እዩ። ኣብኡ ናቶም ነቐፌታ የብለይን። ከም ናትና ናይዚ ገዛና ግን እታ 1 ሰዓት ዘላ ፕሮግራም ነቲ ዘምፃናዮ ኣርእስቲ መሃርን ኣስተምሃርን ክኸውን ኢልና ዘዳለናዮ ናብ ህዝቢ ነቕርቦ። ህዝብና ከዓ ናቱ ምላሽ ይበሉ። ቅድሚኡ እንተትዛረቡ ፅቡቕ ነይሩ። ሕጂ ምናልባት ግን ብዛዕባ ወያነ እንድሕር ኮይኑ ክበኩም ይኽእል እየ። ሓደ ሓደ ሰባት ጥራሕ ንዕኡ እዩ ዝጥቀም ገለ መለ ዝብል ወቐሳ መፅእ እዩ። ብዝኾነ ግን ኣነ ናይ ሎሚ ምሸት መደበይ እውን በዚ ክዛዝም እየ። እታ ናይ ሎሚ ምሸት ኣርእስትና ምስ ዝጠፍኡ፣ ምስ ጥፉኣት ዝጠፍኡ እያ ትብል። ንጥፉኣት ዝጠፍኡ እዞም ሕጂ ክንገልፆም ዝፀናሕና ሪሞምን ሃገሮምን ታሪኾምን ዝሸጡ፣ ኣብ ዓይኖም ዘሎ በሰርን ጉንድን ከይረኣዩ ኣብቶም ጀጋኑ ለይትን ቀትርን ከዋቕሱ፣ ለይትን ቀትርን ክሕሱ ኣብ ማሕበር ሜዳ ናይ ትግራይ ኮይኖም ዒዕ ይብሉ ውዕሉ። ስለዚ እንታይ ድብል ምስላ ኣሎ? ጠሪጣስ እንተተሓንከለይ ድብል ምስላ ናይ ኣቦታትና ኣሎ። ተጋጊኹምሲ፣ እዎ፣ ተጋጊና እንተትብሉ፣ እንተተሓንኩ በቲ ጌጋኹም እምበር፣ ኣዳይኮነ ንስኻትኩምሲ ንሕና ከማን ተጋጊና። ብረት ናይ ሰማእታት ገዲፍና መፂና፣ ዕርፍቲ ዝበሉ ብፆትና ብድሕሬና ክኸዱ ዝግብኦም ጠሊምናዮም መፂና፣ ነታ ሃገር ብናፃ ክነገልግላ ድዩ ክንሕልዋ ዝሓሰብና ገዲፍና። እዚ ጌጋ ናትና። ንሕና ከማን ተጋጊና። እስኹም ቢልዮናት ዶላራት ሸይጥኩም፣ ሃገር ሸይጥኩም፣ ሰማእታት ሸይጥኩም፣ መቓብር ሓርበኛታት ፍሒርኩም፣ ባዕልኹም ኢሎም ወያንኹም እዮም ዝብልኹም፣ ንስኹም እዮም ፍሒርኩም ኣብልኹም፣ ምስኦም ስለ ዝነበርኩም ማለት እዩ። ስለዚ እዝን ወዲ ከምዚ ንዎ ምኽንያቱ ባዕልኩም ከምኡ ኢኹም ትበሃሉ ነንሕድሕድኩም እቶም ተቋመርቲ። ኣነ መቓብር ሓርበኛታት ክፍሕር እየ ኢልና ሓደ ተቋማሪ፣ ንስኻ ምሳኹም ነይሩ ማለት እዩ። ስለዚ ክፍሓር እንድሕር ትርኢ ነርካ፣ ወስኻ ፍሓሪ ኢኻ። ሓደ እንዳ ባሪስታ ሪኤካ እንተ ኢልካ ሰብ ንስኻ ካብኡ ነርካ ማለት እንታይ ትገብር ነርካ? ስዕስዕ። መቓብር ሓርበኛታት ፍሕር ሪኤ ትብሉ ተቋምቲ። እንደስኻ ከዓ ምስ ትፍሕር ነርካ ምስኦም። እናተፋሓረስ እንታይ ትገብር ነርካ? ስለዚ ኩሉ ግዜ እንታይ ኢና ንብሎም ነዚኦም? ነዚኦምን ወዲ ከምዚኦምን ኩሉ ግዜ ህዝብና ክመሃረሎም ዝግብኦ፣ ብፍላይ እቶም ንኡስ ወለዶ፣ ብፍላይ እቶም ንኣሽቱ ወለዶ። ተጋጊና ኢልኩም ትጭነቑ ሰባት ኣለኹም። ንሕና እኮ ደለይቲ ፍትሒ ኢና፣ ኣብ ኤርትራ ድሕሪ ሕጂ ኣይናቱ። ኣነ ካባኹም ሓደ ደላይ ፍትሒ እየ። ፍትሒ እንታይ ደልየ መፅየ? ፍትሒ ደሞዝ ኣነ ከእክብ፣ ስድራይ ክኣሊ፣ ከምዚ ገይረ ጠሊመ መፅየ። እዎ፣ ኩላህና፣ ኩሉ ኩላህና ኣብዚ ዘለና ማለት ኤሪትራውያን፣ ሃገራውያን ንበሃል ማለት እዩ። ኤሪትራዊ መንነት ዘለና ዓጽምን ደምን ኩላህና ተጋጊና ኢና። ካባይ ጀሚርኩም ቀዳማይ ጌጋ፣ ቀዳማይ ኣበስ፣ ቀዳማይ በደል። ግንከ ሓደ ስጉምቲ ንድሕሪት ዘይኮንኩ ክልተ ስጉምቲ ንቕድሚት ክኸይድ ኣለኒ። ንምንታይ? ጌጋታተይ ክእርም ኣለኒ። እወ ኣቢሰ፣ እወ ተጋግየ። ስለዚ ሕጂ ኸኣ ኣነ ኣብ ሃገረይን ኣብ ዕላማይን ኣለኹ። እኹል እዩ። ስለዚ እዚ እየ ክብል ዘለኒ እምበር ኣነ ኣይተጋገኹን ዝበለ ሰብ የለን። ግን እቶም ከምኡ ዘለኹም ዳውን ዳውን ኢልና ገለ መለ ከምኡ እቲ መንግስቲ ዝፈልጠኩም የለ። ንስኻትኩም ጥራይ ንፍዑ ሕጂ እውን ማለት እዩ። ደድሕሪ እዞም ረሲኣን ኣይትኺዱ። እዚኦም ኩሎም ንዓኹም ብስምኩም እዮም ደሞዝ ዝቕበሉ ካብ ወያነ። ብደሞዝኩም ንዓኹም ኣይኮኑን ዝድንግጹልኩም ከይመስለኩም። ሓደ ካባኹም ገበን እንተገይሩ ኣኺልዎ። ሓደ ካባኹም እንተመይቱ ሰብ ተቐቲሉ ከማን ሬሳ መስደዲ ገንዘብ ኣየዋጹን እዮም። እዚ ኩላኹም ክትፈልጥዎ ኣለኩም። ኣይትዓሽዉ። ንሕና ኤርትራዊ በሊሕ ክኸውን ኢና ንደሊ። በሊሕ ኢኻ እዩ፣ ኣብ ብልሑ ከዓ ክኣምን ኣለዎ። ስለዚ ነንሕድሕድኩም ተደጋገፉ፣ ነንሕድሕድኩም ተረዳድኡ፣ ሓወይ ሓብተይ ተበሃሃሉ። ብፍላይ ኣብቲ ከባቢ ዘለኹም፣ እዚ ኣነ ተቃዋሚ እያ፣ ነዚ ገለ እየ ገለ፣ እዚ ተቃዋሚ ዝበሃል ኣብ ኤርትራ የለን፣ ደጋፊ ዝበሃልካ የለን። ኩላህና ከዲዕና መጺና፣ ኩላህና ጠሊምና መጺና። የስ፣ ገበን ኣለና፣ እወ፣ ዘይከሓድ ሓቂ እዩ። ገበንና ይቕረ ዶ ንበል? እወ። ቻው። ሓደ ምሩኽ እኮ ክቐትለካ መጺኡሲ ኢዱ ንላዕሊ ገብረልካ። ተጋግየ። ተካል መዓልቲ ውዒለ። ሓደ ሰብ ክቐትለካ መጺኡ ኢድካ ፈንጂ ትሕዞ። ስሕታን መዓልቲ ውዒለ ብለካ። ሰብ ቀቲሉ፣ ወ ተጋግየ ተካል መዓልቲ ውዒለ። እዚ ኸኣ ከምኡ ጌርኩም ስሩ። ንሕና ተጋጊና እምበር ብዛዕባ ደጋፊ፣ ብዛዕባ ተቃዋሚ ገለመለ፣ እዚ ከምኡ ኣይትበሉ። ከምኡ ኸኣ ኣይበሃልን። እቶም ንኣሽቱ ወለዶ ብፍላይ ንስኻትኩም ጥራይ ብዛዕባ ህይወትኩም ቅድም ናይ ምቅዋም ምድጋፍ ግደፍ። እዚ ናተይ ጭርሖ እዩ ኩሉ ግዜ። ግደፍ። ቅድም ንስኻ ንነብስኻ ተቃወመላ፣ ንነብስኻ ተጣበቐላ፣ ኣበይ ኣለኺ በላ፣ ዝጎደላ መልኣላ፣ ዝጎደለ ነገር ከም ዘለዋ ንነብስኻ እመነላ። ሽዑ ንዓኻ ምሉእነት ምስ ረኸብካ፣ ኣብ ሽዑ ብዛዕባ ስድራ፣ ብዛዕባ ኣቦ፣ ብዛዕባ ኣደ፣ ብዛዕባ ሃገር ትዛረብ። እዚ ናይ ነብሲ ወከፍ ኤርትራዊ ጭርሖ ክኸውን ኣለዎ። ስለዚ ደድሕሪ እዚኦም ዝሞቱ ቆርበት፣ ዝሞቱ ኣብ ዝዓሸው ቆራዲድ ማለት እዩ። ዝዓሸው ቆራዲድሲ ምስ ዝሞቱ ቆርበት ሽየጡ ዝበሃል ምስላ ልክዕ ነዚኦም እያ እሞ፣ ኣብ ከምኡ ኣይትኺዱ፣ ኣብ ከምኡ ኣይትሃውትቱ፣ ኣብ ከምኡ ኣይትዓሽዉ። ነብሲ ወከፍ ኤርትራዊ ብፍላይ ኣብዚ ሰዓት እዚ ዝተረፈና ነገር የለን። እመኑ ክሓዱ፣ ሕጂ እውን ቀደም ብለኩም ነይረ፣ ሕጂ ኸኣ ኣብ ዓድና ዘሎ መንግስቲ ሕጊ ናቱ ናይ ኤሪትራ እዩ። ሰብ ኢና ንቕይር እምበር ሕግና ኣይንቕይርን ኢና። ፍተውዋ ጽልዋ ነብሲ ወከፍ ኤርትራ። እዚ ሕጂ ወለዶ ክቕየር እዩ ዶ ገለ መታት ድልኹም ተጋሩ? እወ፣ ክቕየር እዩ። ኣቦታትና እንተ ደኺሞም ንሕና ክንቅየር ኢና። ንሕና ናይ ኣቦታትና ክንቅይር ከለና ግን ሕግና ኣይንቕይርን ኢና። ሰብ ኢና ንቕይር። ዝደኸመ ዝጎደለ ሰብ እናመላእና፣ እንዳመላእና፣ እንዳመላእና፣ ሕግና እንዳጻፈፍና፣ እንዳትረርና፣ እንዳድመቕና ኢና ንኸይድ። ስለዚ እዚ እዩ። እዚ እዩ ዘሎ እምበር ካልእ ዘሎ ከይመስለኩም፣ ካልእ ክነምጽእ፣ ካልእ ክንተክል ገለመለ። እዚ ናይ ጃንዳ ወያነ ኣብ ኣዲስ ኣበባ ኮይናስ ኣብ ኣስመራ መንግስቲ ክትተክል ዘይከውን። ንሳ ኣብ ኣዲስ ኣበባ ኣላ ድያ የላን ዘይትፈልጦ። ኣብ መቐለ ወሪዳስ ኣነ መንግስቲ እየ ኢላ ትእውጅ። ኣይከውንን እዩ። ከምኡ ዝበሃል ነገር የለን። እዚ ፍልስፍና ናይ ተንቤን እዩ። ስለዚ ኤርትራዊ ኣብቲ ዓዘቕቲ ናይ ማሕበር ለማኖ ትግራይ ከይንኣቱ ሓደራኹም። ዝኾነ ኤርትራዊ ኣነ እዚ ምስ ትግራዋይ ምምስማስ፣ ልምማን ገለመለ ዋላ ኮፍ ንምባል ዝዓይነቱ ምሻሉ ኣድላይነት የብሉን። እሶም ዓዲ ኣለዎም፣ ንፉዓት ድዮም፣ ሕማቓት ድዮም፣ ሃመማ ድዮም፣ ትዃን ድዮም፣ ቁማል ድዮም፣ ንዖም ምልከት። ኣብ ከምኡ ግን ዝኾነ ኤርትራዊ እዚ ዓሌትካ ኣይተባላሹ፣ እዚ ስራሕካ ኣይተባላሹ፣ እዚ ጅግንነትካ ኣይትበል። ንስኻ ጅግና ወዲ ጀጋኑ ኢኻ። ንስኺ ጅግና ጓል ጀጋኑ ኢኺ። ሎቕመጽመጽ ኢልኩም ሓውና ኢና፣ ወሊድና ኢና፣ ተዋሊድና ኢና፣ እዚ ከላም ፋሪቕ እዩ። ሰጥ በል ኣብ ዕላማኻ። ይምረር ይሕሰም ሃገረይ በል። ኣብ ኤርትራ ዘሎ ኸኣ ንሕና ዘይኮንና ዋላ ካብ ደገ መጺኦም ሰሪሖም ክኸልዎ ኣይክእሉን እዮም። መንግስትና ንዓና እንታይ ይገብረልና ኣሎ? ጀርዲን ኣዳልዩልና ኣሎ። ኣነ ማንጋ ክተክል ተደልየ ማንጋ ክተክል ኣለኒ ብሰዓት እዚ። ኣነ እንድሕር ዓተር ክዘርእ ደልየ ዓተር ክዘርእ። ሳላ መን እዩ ግን? ሳላቲ ብጥሙይ ከብዱ ብዕሩቑ ክሳዕ ሕጂ ከርተት ዝብል ዘሎ ህዝብናን መንግስትናን ማለት እዩ። ንመን? ንመጻኢ ወለዶ። እዚ እቲ መሪሕነት ዝበሃል፣ እዚ እቲ ምቕሉልነት ዝበሃል፣ እዚ እቲ ዲሞክራሲ ዝበሃል፣ እዚ እቲ ሓላይ ህዝቢ ዝበሃል። ኣብዚ ኸኣ ክንኣምን ኣለና። ኩላህና ደሓዝና ሒዝና እንታይ እዩ? ዓድና ክንብል ኣለና። ደሓዝና ሒዝና ህዝብና፣ ደሓዝና ሒዝና ሃገርና። እዚ ጥራይ ክኸውን ዘለዎ። እዚ ካልእ ንነብስኻ ምትላል ኣብ ዘይከውን ነገር ዕንክሊል ምባል ዝወለዶ ኣቋርጾ ድሕሪ ሕጂ። ደድሕሪ እዞም ኣኽላባት እዚኦም፣ ደድሕሪ እዞም ዝሞቱ፣ ደድሕሪ ወያነ ዝኸዱ ዘለዉ፣ እዚኦም ወያነ ንዕኦም ከማን ኣይትጠቕሞም። ሕጂ ካብ ዓዶም ሃዲሞም እምበራኡ እንተረኺባቶም ንዖም ተንጥሮም። እንታይ እንታይ ገይራቶም ከም ዘላ ግን ባዕላቶም ይፈልጥዎ። ስለዚ ኣብ ከምኡ ኣቲና ብዙሕ ንሕና ግዜና ኣይነባኽን፣ ብዙሕ ግዜ ኸኣ ኮለል ኣይንበል ማለት እዩ። እቶም ንኣሽቱ ወለዶ ብዝያዳ እየ ዝብል ኣለኹ። ሕጂ ሓንቲ ምናልባት ኣብዚ መወዳእታ ሓንቲ ሙዚቃ ክጋብዘኩም እየ። እታ ሙዚቃ ግን ንትምህርቲ እየ፣ ንትምህርቲ እያ። እዛ ንትምህርቲ ክትፈልጥዋ ዘለኩም ማለት እዩ። ሕጂ ንሕና መን ኢና? ኤሪትራውያን ኢና። ዝኾነ ሰብ ኤርትራዊ ክትበሃል ግን ብትኳቦ፣ ብምፅወታ፣ ብለቑመፅመፅ፣ ብሓሶት፣ ብስርቂ ኤርትራዊ ኣይኮንካን። ብሉፅ ናይ ብሉፃን ሕሩይ ናይ ሕሩያን ኢኻ። ሕሩይነትካን ብሉፅነትካን ከዓ ካብ ማህፀን ኣዴኻ እዩ ዝጅምር። ማህፀን ኤርትራዊት ኣደ ንሃገራዊ መንነታ ካብ መሬት ፍሒራ እያ ኣምፂኣቶ። ብሉፃን ደቃ ከፊላ ኣብ መሬት ኣስፊራቶም ደቃ። ደቃ ፍሒራ ከዓ ሃገራዊ መንነታ ከቢራ። ሰዓት 5 ትኸይድ ንዓዳ፣ ሰዓት 5 ትኸይድ ብእግራ፣ ሰዓት 3 ንቤተ ክርስቲያና ትኸይድ ብጥንቅፋ የለን። ዝመሰል ናታ ብደቃ ደረጋገፀቶ እዩ። ዋጋ ከፊላ ሃልያ ኣብ ኤርትራ ኣፍ ልባ ነፊሓ ተኸደት ኤርትራዊት ኣደ ዋጋ ከፊላ ትብለ። ብሃገራዊ መንነታ እልል እንተበለት ዋጋ ከፊላ ትብለ። ስለዚ ኤርትራ፣ ኤርትራ ክንብል ከለና መን እያ እታ ኤርትራ ቅድም? ኤርትራ ኣብ ዓለም እንድሕር ጨቢጣቶ ግቡእ ክብራ ከመይ ገይራ? ግቡእ ክብርኻ ንክትጭብጥ እንድሕር ኮንካ ንስኻ መጀመርያ ከመይ እዩ ገይሩ ተረኺቡ? ስለዚ ናብቲ ሃገራዊ መዝሙር ከእትወኩም ስለ ዝደለኹ እዩ። ስለዚ ነፍሲ ወከፍ ኤርትራዊ ብሃገራዊ መንነቱን ብታሪኹን ክሕበን እንዳ እዩ ዘለዎ እምበር ኣብ ደይከውን ሕንቅል ሕንቅሊተይ ምስ ዝሞቱ ቆርበት ስቕ ኢልካ ክትሽየጥ ከም ቁርዲት ንጌጋ ገበን እዩ እሞ ነቶም ንኣሽቱ ቆልዑ ኩሉ ግዜ ኣብ ከምኡ ዓለም ኣይትእተዉ። ድድሕሪ እዚኦም፣ እዚኦም ኣዝማድኩም ኣይኮኑን። ምሽ ተቃወምቲ ኣቦይ ክስቶ ዶ ኣደይ ክስቶ ዶ ገለ መለ ግደፍዎም እዚኦም። እዚኦም ምሳኹም ዝኸዱ ቲፕ ከማን የብሎም፣ ዋላ ሓንቲ ነገር የብሎም። ስለዚ ኣብ ከምዚ ከምቲ ልሙድ ኩሉ ግዜ ክብርን ሞገስን ንመን ይኹን? ነቶም ንስለይን ንስለይኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ይሰማዕ እዩ። ወትሩ ዓወት ንመን? ዓወት ነዚ ተባዕ ህዝቢ፣ ነዚ ጅግና ህዝቢ። ዓወት ንሓፋሽ፣ ዓወተ እግሪ ርሒብ ገብል ኤሪትርያ። ብሃገራዊ መዝሙር ክፋነወኩም እየ። ነዚኣ ሰሚዕኹም መሕደሪና እዚኣ ስምዕዋ ግን።